ሰብ ሕጂ ፅቡቅ ክትገብረሉ ከም ዘለካ ኢና ንፈልጥ፣ ምሽ ዶ? ፅቡቅ ክትክሕሶ ኣለካ። ሕጂ ግን ኣብቲ መንፈሳዊ ህይወት ኣብ ዝሃለካዮ ሓንሳ ሓንሳ ንስኻ እኮ ትጉዳእ ኣለካ። ቦታኻ እኳ ኣይኮነን፣ ምሽ ዶ? ካብ ሙቭ ክትገብር፣ ካብኡ ክትወፅእ ክትብል እሞ ጎይታ ኣምላኽስ ኣይከብረሉን ደሎ ኣነ ዝገብሮ ዘለኹ ትብል። እንተ ደኣ ኣብኡ ፀኒሕካ ከዓ ንነብስኻ ኢኻ ትሃሲ። ሕጂ ሓንሳእ ሓንሳእ እቲ መንፈሳዊ ህይወትን እቲ ኣብ ዓለም ንነብሮን ኣይንኽእሎን፣ ይውሕድ ይብለና መስለኒ። ብፍላይ መንፈሳዊ ሰብ እንተኮይኑ ሲ ኣይንኽእሎን ኮይኑ ዝስምዓኒ። ከም ናተይ ክሪኦ ከለኹ ኣብ ከምዚ ነገራት እንታይ ክትብሉ? ንሓሳበይ ተረዲእኩም እንተኮይንኩም ኣባቴዋ። መርሓባ። ወይ ተረዲእኩ ኣለኹ። እሺ ኣባቴዋ። ሓደ ሰባኻይ፣ ሓደ እንታይ ይብል ነይሩ? ካብ ቅዱስ መፅሓፍ ጥራሕ ዝሓዘ ወይ ከዓ እንታይ ይብል፣ ካብ ሓደ መፅሓፍ ጥራሕ ዘንብብ ሰብ ተጠንቀቕ ይብል። ስለዚ ንስኺ እንታይ ክትገብሪ ዘለኪ? ኣብ ዓለም ኢኺ ዘለኺ፣ ሓቀይ ዶ? ክርስትያን ከዓ ኣብ ዓለም ኢና ንነብር። እምበኣር እንታይ ክገብር ኣለዎ እቲ ሰባኺ ዝበሃል? ካብኡ ክነቅል እየ። ብሓደ ኢዱ ጋዜጣ ክሕዝ ኣለዎ፣ በቲ ሓደ ኢዱ ከዓ ቅዱስ መፅሓፍ ክሕዝ ኣለዎ። ተረዲኽኒ? ኣብ ዓለም እንታይ ይግበር ኣሎ እንተዘይፈሊጡ፣ ዓለም እንታይ ቋንቋ ይዛረብ ኣሎ እንተዘየንቢቡ፣ ከመይ ገይሩ ምስቲ ህዝቢ፣ ምስቲ ግዜ ክኸይድ? ምስቲ ግዜ ክኸይድ ኣይክእልን እዩ። ስለዚ ድሕሪ ተሪፍኪ ጥራሕ ኣብ መንፈሳዊ፣ መንፈሳዊ፣ መንፈሳዊ እንተበልከ ፀገም እዩ። እምበኣር ኣለኪ ቦ ግዜ ለኩሉ ይብል። ኩሉ ገግዚኡ ኣለዎ። ኮኤለት ዝብል ከትኪ እንተንበብክዮ፣ ኦኬ። ስለዚ ኣብኡ ኩሉ ገግዚኡ ኣለዎ። መንፈሳዊት ኮንኪ ንስኺ ነቲ ጎይታና ባዕሉ ኢሉና ኣሎ፣ ነቲ ናይ ቄሳር ንቄሳር፣ ነቲ ናይ እግዚኣብሔር ከዓ ንእግዚኣብሔር። ንሕና ኣብ ዓለም ኢኺ ትነብሪ ዘለኺ። ስለዚ ንመን ክጥዕሞ ትጉድኢ? ንስኺ ትጉድእዮ ክትገብሪ የብልክን። ምኽንያቱ ህይወት ሓንሳብ እያ፣ ሓንሳብ ኢኺ ክትነብሪ። ንስኻ ጓል እግዚኣብሔር ኢኺ። ስለዚ እግዚኣብሔር ምሳይ ኣሎ ኢልኪ ንስኺ ጸጋ በረኸቱ ምሳኺ ከም ዘሎ ተረዲእኺ፣ በቲ ግዜ ዝሃበኪ፣ በቲ ዕድመ ዝሃበኪ፣ በቲ ዕድል ዝሃበኪ እናጸለኺ፣ እናንበብኪ፣ ኩሉ እቲ ዘድሊ እናገበርኪ፣ ነቲ ኸዓ እቲ ቻለንጅስ ንብሎም ዝነበርና እኮ ሓደ ንሱ እዩ። ስለዚ ዝኾነ ነገር ከጋጥመኪ ይኽእል እዩ። ክርስትያን ብምዃኑ እግዚኣብሔር ስለ ዝኣምን ጸገም ኣይጓነፎን ማለት ኣይኮነን። ከምቶም ካልኦት ጓል 9 ወርሒ ኢኺ፣ ከምቶም ካልኦት። ስለዚ ክጓነፈኪ እዩ። እምበኣር እንታይ ክትገብሪ? ትብድህዮ። ክትብድህዮ እንከለኺ ግን ኣብ እምነትኪ ቀጥ ኢልኪ ክትብድህዮ ዘለኪ። ኣብ ኣስመራ እንከለኹ ሓደ ግዜ ናይ መንእሰያት ትምህርቲ ነይሩና። ደሓር ሓደ እንታይ ኢሉ፣ ኣባቴ ዲስኮቴክ ከድና ክንስዕስዕ ንኽእል ዶ? ይፍቀደና ድዩ ኢሉኪ። በቲ ሽዑ ግዜ ማለት እዩ። ኦኬ፣ ገጅረት እንከለኹ እንታይ ኢለዮ? ደሓር ኢለ ብሽሙ ጽዋዕ ኣቢለ ጳውሎስ ኢለዮ። ኦኬ፣ ሕጂ ኣብ ወጻኢ ገለ እዩ ዘሎ መስለኒ፣ ይኽልኣለይ። ሕጂ ጳውሎስ ኢለዮ፣ ዲስኮቴክ ኪድ ኢለዮ። ክትከይድ ከለኻ ግን ከም ኣማኒ ከም ክርስትያን ኪድ። ኦኬ፣ ትርድኒ ዘለኺ? ከም ክርስትያን ከም ኣማኒ ኢኻ ትኸይድ። ክትዘናጋዕ፣ ክትስዕስዕ፣ ክትጻወት ትኸይድ ኣለኻ። ግን ካብ ዝኾነ ይኹን ሓጢኣትን ካብ ዝኾነ ነገር ከዓ ናብ ፈተና ዘእትወካን ግን ተጠንቀቕ። ስለዚ ናብ ፈተና ዘእትወካ እንተ ኮይኑ ዶንት ጎ፣ ኣይትኸይድ። ዲኽኒ? ስለዚ ዝኾነ ይኹን ኩነት ክጓነፈና ስለ ዝኽእል፣ ክጓነፈና ከዓ እዩ፣ እምበኣር ካባይ እዩ። ከመይ ገይረ ኣነ ሃንድል ዝገብሮ፣ ከመይ ገይረ ኣነ ዝኣልዮ፣ ከመይ ገይረ ኣነ ዘለልዮ። ስለዚ ናይ ምልላይ መንፈስ ክህልወና ኣሎ። ኮፍ ይብል ኣነ። ከምኡ ክጨነቕ ከሎ ኮፍ ይብል። ኦ፣ ጓል እግዚኣብሔር እንድየ? እወ። ጥምቕቲ እንድየ? እወ። እግዚኣብሔር ኣብ ጎድነይ ከም ዘሎ ይኣምን እንድየ? እወ። ስለዚ ንቕድሚት ክስጉም ኣለኒ። ኣምላኸይ ሒዘ ንኹሉ እናበዳህኩ እናተጣበብኩ፣ ብጥበብ ኢሉኪ፣ ተጣበብ ኢሉኪ። ነፍስኺ ከይትጎድኢ እኮ እቲ ጥበብ ኢሉኪ ዘሎ ጳውሎስ። ስለዚ ካብቲ ንመሃሪ ዘምሰና ወጻኢ ኣይኮንክን እነሽምኪ። ተረዲኽኒ? ስለዚ ኣይትጉድእን ኢኺ፣ ኣይጉዳእን እዩ ሰብሲ። ስለዚ ከመይ ገይሩ ከም ዝኣልዮ? ዋ፣ ንሰማዕትነት ይኹነኒ እንተበልኪ ከዓ መርሓባ፣ ሰጉም እየ። ተረዲኽኒ ዶ? ግን ንኣብነት ንውሰድ። ሓደ ሰብ ንዓኺ ተመላሊሱ ተመላሊሱ ይወቕረኪ። መጥሓንን መዲድን ዝበሃል ትፈልጥዎ ዲኹም? ኣይትፈልጥዎን እዮም። ንሳትኩም ሎሚ ብማኪና ዝተጣሓነ እኽሊ ጥራሕ ስለ ትበልዑ፣ እንዘይ ቅጫ ትቕጭዋ ዲኽን ወይ I don't know። Anyway፣ ስለዚ መጥሓን ዝበሃል ኣሎ፣ መዲድ ከዓ ዝበሃል ኣሎ። መን ዝፈልጦ? እቲ መጥሓን እቲ እኽሊ ኣብኡ የቕምጦ ነይረን ኣዴታትና። ደሓር መዲድ ከዓ እቲ ብላዕሊ ኮይኑ ንስኻ ንቅድሚትን ንድሕሪትን፣ ንቅድሚትን ንድሕሪትን፣ ከምዛ መካይን ጠሓንቲ ዘለዋ ኣብቲ ከተማታት ናይ ኤሪትራ፣ ናይ እዚ እኳ ኣይንርእዮን ኢና፣ ኣይረአን እዩ። ስለዚ ጠሓኒት፣ ስለዚ እቲ ይወቅር፣ እቲ ይጥሕን። ሕጂ እንታይ ክብል ኢለ ክናዋሕ ኣይደልን ግዜ ክወስደልኩም። ሓደ ሰብ ንኣብነት ንውሰድ፣ ኣርሴማ ንበል። ኦኬ፣ ኣርሴማ ንሰርጎ ሓፍታ ኩሉ ግዜ ትፀርፋ ተብላ፣ እቲ ኣኻ መንፈሳዊት ኮይና ትምሕራ። እታ ገና ትፀርፋ ክትምሕረና ኢላ በላ። ስለዚ ኩሉ ግዜ ትወቕራ። ከምዛ መጥሓን ወይ ከዓ መዲድ ክውቀር ኣለዎ ክጥሕን እንተኮይኑ። ና ኩሉ ግዜ ከምኡ ትገብረኪ። ኣሎረ እንታይ ክትገብሪ ኣለኪ ኣብዚ? ንስኺ ተዓፅያ። ተረዲኽኒ? ተዓፅያ። ምክንያቱ ኣነ ነፍሰይ ክሃሲ የብለይን። ዋ፣ ንስኻ እኳ ንርእስኻ ተጎዲእካ ነቲ መሓር፣ ኖ፣ ኖ፣ ክምሕረኒ ኢለ ኩሉ ግዜ ክፀርፈኒ ንዓይ። ኖ፣ ሰላመይ ክዘርገለይ የብሉን። ተረዲኽኒ? መሰለይ እዩ። ኣነ ሰላመይ ክከላኸል፣ ውሽጣዊ ሰላመይ ወላ ሓደ ክወስደልኪ የብሉን። እቲ ሰላም ዝበልና ኸ እዚ እዩ። ስለዚ ተመላሊሱ፣ ተመላሊሱ፣ ተመላሊሱ ሓደ ዝፀርፈካ እንተሪ ኮይኑ፣ forget him። በታይ ዕፀውዮ፣ ዋላ ሞባይል ክዕፀውዮ፣ ዋላ ንዓኺ። ምክንያቱ እታ ህይወትኪ ሲ ንስኺ ክትከላኸለላ፣ እግዚኣብሔር ዝሃበኪ ነፃነት ኣለኪ፣ እግዚኣብሔር ዝሃበኪ ሰላም ኣለኪ፣ እግዚኣብሔር ዝሃበኪ ግዜ ኣለኪ፣ ክትጥቀምሉ ኣለኪ። ተረዲኽኒ? ስለዚ መንፈሳዊ ሰብ ብምንም ተኣምር ንሱ ክፈልጥ ኣለዎ፣ ኣተኣላልያ ክፈልጥ ኣለዎ እምበር ዝኾነ ነገር ክመፅእ ኣይክእልን። ከምኡ ዝገብረኪ እንድሕሪ ኮይኑ፣ ኖ ክትምሕርዮ፣ ተዓፅዮ፣ ትእለይ ካብኡ፣ ትገድፍዮ፣ ኣይትዛረብዮን። ኣይትዛረብ። ዋላ ጎረቤትኪ ይኹን፣ ደሓን ዶ ውዒልካ፣ ደሓን ዶ ሓዲርካ፣ ኣይትኽልእዮ ደሓን። ትምልስ እንተኾነ። እንድሕሪ ዝወቕረኪ ተመላሊሳ ኣርሴማ ትፀርፈኪ እንድሕሪ ተብለኪ እንተኾይና፣ ንኣርሴማ ignore her፣ ነፅል እያ። እግዚኣብሔር ኣይፈልጠክን እጆ። ምክንያቱ ኣነ መሰለይ እዩ ንክነብር። ተረዲኽኒ ዶ? ሰርጎ? ኣለኹ። ማይክ ተብለን ፀኒሓ። ናይ ብሓቂ ኣባቴዋ፣ ናይ ብሓቂ ፅብቕቲ መግለፂ ሂብኩምና። ልክዕ ከዓ ንሱ ክኸውን ኣለዎ። ሓንሳ ሓንሳ እቲ ሞር ኣብቲ ናይ መንፈስ ጥራሕ ክትፀቅጥ ከለካ ከምኡ ኮይኑ ጥራይ ይስምዐካ ስለ ዝኾነ፣ እግዚኣብሔር ሃበለይ። ፅቡቅ ንፅርቲ መልሲ ኣባቴ። ሕራይ፣ thank you። ብሩኻት፣ ኢድና ሓፍ እንዳበልና ክንዛረብ ንኽእል ኢና። ማይክ ናባና እዩ፣ ናብ ኩላትና። ዝኾነ ሰብ ሕቶ፣ ርእይቶ፣ ዘመስግን። ኣነ ምስጋና ይቀመጠልና ኣይድልን እዩ። ነመሰግን ኩላትና ደቂ እግዚኣብሔር ኢና። ተመክሮ ናትና እንለዋወጥ እንካን ሃባን እዩ። ምክንያቱ ከምቲ ዝብሎ ዝፀናሕኩ ዝተፈላለየ ህያብ ኣለና። ህያብ ዘይብሉ ሰብ የለን። ወላ ሓደ፣ ወላ ኣነ ህያብ የብለይን ክብል ኣይክእልን እዩ። ንኣብነት ሓደ ወላ ሓንቲ ህያብ የብለይን ይብል ነይሩ ኣብ ሓደ ቦታ ነው። ደሓር ዋ እቲ ካልእ ካ እቲ ዝመርሖም ዝነበረ ከ እንታይ ኢልዎ? ስማዕ እንዶ ዋዛ ምስ ቁም ነገር ትዛረብ ዶ እዚ ደኣ ስርሐ ኢሉ እኮ። ኣብ ምስ ተኣከብና እዚ ዋዛ ምምፃእ ገለመለ ምሳቕ እቲ ዝተውህቦካ እዩ፣ ተጠቐመሉ። ኦኬ፣ ሕጂ ንሳቶም ክሰምዑ እንከለዉ እቶም ብፆትካ ኣሕዋትካ they enjoy it። ስለዚ ኣሐጉሶም፣ እዚ ህያብካ። ሉክ፣ ኩላትና ህያብ ኣለና። ኩላትና ህያብ ዘይብሉ ሰብ ብምንም ተኣምር የለን። ኣብዚኣ ሓንቲ ሕቶ መፂኣትና ኣላ ኣባቴዋ። በዓል ኪዳንካ፣ በዓል ኪዳንኪ፣ ኣንቢበያ ኣለኹ። እሺ፣ ክትምሕል እንታይ ቃል ኪዳን ዝኣሰረት እንድሕሪ ኮይና፣ ምናልባት ተመክሮ ክህልዋ ይኽእል፣ ከምኡ ዝበለት ወይ ከዓ ክህሉ ይኽእሉ። እዋ፣ ኣብዚ ቅድም ቀዳድም፣ ቅድም ቀዳድም ዝተመራሕኩም እንተለኹም፣ ቀጥ ኣብኣ ኣቲኹማኹም እታ ዒላ፣ ሕራይ ወሪድኩም እታ ዒላ ማይኩም ስተዩ። ዝራግ ድዩ፣ ፅሩይ ድዩ፣ ሓሬት ድዩ፣ ማይኩም ስተዩ፣ ወይ ከዓ ማይኪ ስተይ። እቶም ዘይተኣሰርኩም ዘለኹም ግና be aware። ሕራይ ዶ? ኣነ ይኽእሎ እየ፣ ኣነ ይኽእላ እየ። እዝን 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 ጠባይ ኣለዎ፣ እዝን እዝን ባህርያት ኣለዎ፣ positive and negative። ብዙሕ ግዜ ኣይተሓዙለይ ደቂ ተባዕትዮ እንተለኹም፣ ደቂ ተባዕትዮ ደንደንቲ ኢና። እዚኣ ፍለጣ። ደቂ ተባዕትዮ ደንደንቲ ኢና። ኣነ ተባዕታይ እየ፣ ዋላ ፈላሲ ከዓ እንተኾንኩ ዕድመይ ከዓ ኣለኒ። ካብቲ ተመክሮ ፓስቶራል ኣብ ዝነበርኩ እውን ብዙሕ ነገራት ዝተማሃርኩ ኣለኒ። ካብቲ መፅሓፍትስ ኣብ ምስ ሰብ፣ ኦኬ፣ ከተብል እንከለኻ ፓስቶራል ትመሃሮ ካብ ብዙሕ። ስለዚ ደንደንቲ ኢና። ደቂ ተባዕትዮ መብዛሕትኡ ግዜ ዝኾነን ዘይኮነን ክሳብ ነታ ጓል ዘርግፅዋ ዝኾነን ዘይኮነን ይዛረቡ ብዙሓት። ኣስተውዕል፣ ኣብዚ ክነስተውዕል ኣለና። ኦኬ፣ ጓል እውን ከምኡ ኣይሰኣናን ማለት ኣይኮነን፣ ግን ኣነ ከም ወድ ተባዕታይሲ ናይ ደቂ ተባዕትዮ ሳይኮሎጂካሊ ብዙሕ ግዜ ንሕና ነታልል ኢና። ደቂ ተባዕትዮ ዝኾነ ዘይኮነ ከምዚ ክገብር እየ፣ እዚ ኣለኒ ገለ መለ እንተ ሰማይን ምድርን የልግቦ ነታ ጓል ክሳብ ዘርግፅዋ። ሓንሳብ ምስ ኣርገፃ ድሓር ከዓ ፀባይ ሽዑ በለቕ ይብል። ኣስተውዕሎ፣ ምስትውዓል የድሊ። ስለዚ እዚ ከዓ እዩ እቲ ምልላይ ዶ፣ ሕፀ ዶ፣ ትምህርቲ ዶ፣ እንታይ ዶ ዝበሃል። ምክንያቱ ሓንሳብ ምስ ኣተኻ ከምታ ግዜ ንብሎ ዝነበርና ሓንሳብ ምስ ሓለፈ ዘይምለስ፣ ሓንሳብ እንድሕሪ ምሒለ ሓንኪስካ ዓዊርካ ኣቢልካ ገለ መለ ኣይገድፈካን እየ። ንሱ እውን ከምኡ ከምዚ ኮንኪ እቲ ዶ እቲ ዶ እቲ ዶ እንተኾንኪ ኣይገድፈክን እየ። ማሕላ እኮ ኣብ ቅድሚ መንበረ ታቦት እምነት ኣብ ቅድሚ ኣምላኽ ትምሕሎ ዘለኻ እዩ። ኣብዚ ቅድሚ ምብፃሕኪ፣ ኣብዚ ቅድሚ ምብፃሕካ ንስኻ እውን ወዲ ተባዕታይ እንተለኻ እታ ብፀይትኻ ኣደ ደቃ ኩሉ ክትከውን ዘለዋ ኣብ መልክዕን ኣብ እቲ ዝረአ ላዕልን ወይ ገንዘብ ወይ እንድዒ ማኪና ድዩ ቪላ ድዩ ንብረት ድዩ ዘይምትላል። ሓንቲ ንዓና ከተታልለና ዘለዋ እንታይ እያ? ጠባይ። ብጠባይ ክንታለል ንኽእል ኢና። ኦኬ፣ ብጠባይ፣ ብፅቡቕ ጠባይ፣ ብሰናይ ጠባይ፣ እዚ ጥራሕ ከታልለና ዘለዎ እምበር መልክዕ ናይ ጓል ኣንስተይቲ ድዩ ወይስ እቲ ተውህቦን ገለመ ዘሎ ናይ ወዲ ተባዕታይ ድዩ፣ እዚ ከታልለና የብሉ። ኩሉ ከዓ ሓላፊ እዩ። እዚታት እቲ ዝረአ ዘብረቕርቕ ህያብ ኩሉ ይሓልፍ። እንታይ እዩ ዘይሓልፍ? እንታይ እዩ እቲ ልቦና? ስድራና እንታይ ይብሉ? ኣደ ርኢኻ ተሓፀ ይብሉ። ኦኬ ዶ? ኣደ ርኢኻ ተሓፀ። ምክንያቱ ኣደ ውሕልነት እንተለዋ፣ ጠባይ እንተለዋ፣ ኩሉ ኩሉ እንተለዋ፣ እታ ጓልቲ ካብቲ ናይ ኣደስ ኣይትስእንን እያ። ኣራይ ዶ? ብዙሕ ግዜ ከምኡ እዩ። ዋ፣ ኣይተሓዘለይ በቲ ቃላት ናይ ምስ መንእሰይ ትዛረብ ዘለኹ፣ ቀረናት እውን ክህልዋ ይኽእላ እየን። ካብታ ከመይ ዝኣመሰለ ስድራ ካብኡ እውን ጠባዮም ከምዚ ኣይተሓዘለይ ሓደ እኽሊ ዝበሃል ኣለኩም። ኦኬ፣ ከምኡ ክህልዋ ይኽእላ እየን ወይ ክህልዉ ይኽእሉ እዮም። ተረዲኹምኒ? ስድራ ርኢኻ እውን ጥራሕ ወዲ ጓል መን እያ፣ ኣበዩ፣ ከመዩ፣ እንታይ ኢሎም ቀደም መስቦ ዝኣትዉ ዝነበሩ። ሎሚ ግና ኣብ ጎደና ትረኽባ በግ ኣቢልካ ትኸይድ። ኣሃ፣ ኣብ እንዳ መስተ ትረኽብዮ በግ ኣቢልካ ትኸዲ። ወደሓር ከ ዋይ ኣነ ግዲ ትብል እታ ሽዑ ናይታ ሸዓ ሓሲበ እንተዝኸውን እናበልካ ትነብሪ። ስለዚ ኣብዚ ኣጸቢቕካ ምሕሳብ ኣሎ። ስለዚ ኣቐዲምኩም እንድሕሪ ኩሉ ጠባያትኩም ኣገባባትኩም እንድሕሪ ጌርኩም ጽቡቕ። ኣሎራ መጨረሻ እንታይ ክብል ኢለ እየ? እዝን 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 ጽቡቕ ኣለዎ፣ ፖዚቲቭ እወንታዊ እዝን ኣለዎ። ኦኬ፣ እዝን እዝን ከዓ ኔጋቲቭ ኣለዎ። እዚ ኔጋቲቭ ናቱ ክኽእሎ እየ፣ እቲ ፖዚቲቭ እዚ ከዓ መርሓባ። ኣነ ከዓ እዝን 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 ኣሉታ ኣለኒ፣ እዝን እዝን ከዓ እወንታዊ ኣለኒ። ስለዚ ከጋጥመን ከለኹ በቃ ሓደ ግዜ ኣብ ኣስመራ እንከለኹ ሓንቲ ጓል 19 20 ኣቢላ ነይራ። እቲ ወዲ ከዓ ዝመሰለ ምስ ኣፍርኡ ምስ ገለመልኡ መልክዑን ገለመለን ካሊእ እዩ። እዛ ጓል ነዛ ትምህርቲ ገዲፋ ደድሕሪኡ ዛን ዛን ትብል ነይራ። ድሓር ኮፍ ኣቢለ ሓደ መዓልቲ ስምዒ ኢለ ብሽማ ፅዋዕ ኣቢለ ዘውዲ ኢለ ንዒ ትምህርቲ ክግበሪ ገለ እንታይ ኢላትኒ? ኣንድርያ ዝበሃል ነይሩ እቲ ወዲ። ንኣንድርያ ኣባቴ ብዓይነይ ረኣይዎ ኢላትኒ ከምዚኣ ገይራ ዶ ኣራይ በሊ። ብዓይነ ክንርእዮ፣ ብዓይነ ክርእዮ ይክእልን ብዓይነይ ክርእዮ ብዓይነይ ኣራይ ኢሎም ድሓር ወሊዶም ኣቢሎም ኣብ ጥልያን መፅዩ ንሳ ወዲ እዚ ዓዲ ታችሙ ነይርዎ። ኣብዚ ምስ መፁ ቀዳማይ ወሊዶም ድሕሪኡ ኸ ፋሕ ኢላ እታ ቃል ኪዳን። እታ ብዓይነይ ረኣይዎ ኸ ኣበይ ከይዳ? ኣበይ ከይዳ? ንሳ ወዲ ካልእ ዓዲ ወሲዳ ከዓ ናብ ካልእ ዓዳ ከይዳ ኢሎምኒ። ኣብዚ ዓዲ ጥልያን ምስ መፃኹ እንታይ ይበሃል እዚ? ብዓይነይ ረኣይዎ ዶ ኣበይ ኣሎ? ስልካ ዛንዛን እዩ ነይሩ። ሕጂ እዚ ኣምሰሉ ዘይበሰለ ቅጫ ክኸውን የብሉ። ተረዲኹምኒ ዶ? ስለዚ ይኽእለ። ሕጂ ንሳ ንኣብነት ሽጋራ ኣግዲፋቶ ነይራ። ሽጋራ ሰቲ ነይሩ ንሱ፣ ኣግዲፋቶ ነይራ። ስለ ዘፍቀራ ንሱ ከዓ፣ እቲ ፍቕሪ ግና ፍቕሪ ለብዘበን እዩ ኮይኑ፣ ኣይበሰለን፣ ጥረ እዩ፣ ጥረ ስጋ እዩ ነይሩ፣ ኣይበሰለን። ስለዚ ሽጋራ ኣግዲፋቶ ነይራ፣ ደሓን ከዓ ይመስል ነይሩ፣ ይረአ ነይሩ፣ የታልለካ እንዲ እቲ መጀመርታ፣ ግን ክሳብ መጨረሻ ትኸዶ ዲኻ እቲ መንገዲ፣ ኮፍ ቢልካ ኣጸቢቕካ ግዜ ወሲድካ ከተስተንትን ኣለካ። እምበኣር እንድሕሪ ሓንሳብ ኣቲኽዮ፣ ሰብኣይኪ ወይ ከዓ ሰብኣይካ ከምዚ እንተኾነ በዓል ኪዳንኪ ትብሊ ጸኒሕኪ፣ ባዕልኺ እንድሕሪ ኣቲኽያ ኣሎ እንታይ ክትገብሪ? እዚ ኣነ እየ ትብሊ ኣለኪ፣ ባዕለይ ዝገበርክዎ። እንደገና ካልእ ኣብነት ክጠቕሰልኩም እየ። ገድሊ ምስ ኣተዉ፣ ናጽነት ምስ ኮነ ዓድና፣ ሽዑ ገድሊ ምስ ኣተዉ ማዕር ወለላ እዩ ኩሉ። እቶም ተጋደልቲ ዝነበሩ ከዓ በቃ እንታይ ኢልከ ኢኹም፣ ሰማይ ጠቀስ፣ ዛንዛን ኢላ ከዓ ከብዳ መሊኣ መፅያ፣ ነፍሰ ጾር ኮይና። ድሕሪኡ ካልኣይ ቆልዓ ምስ ወለዱ ክሃርማ ከብላ ገለ ጀሚሩ። እንታይ ገይራ? ናብ ሓወቦኣ ከይዳ፣ ሓወቦ ኢላቶ፣ ኣቦይ ንኡስ ኢላቶ፣ ኣፋትሓኒ ኢላቶ ንሓወቦኣ። ንስኻ እንታይ ኢልዋ? ከም ኣንስተይቲ ድሙ ከድኪ ባዕልኺ ስለ ዘምጻእክዮ ባዕልኺ ውጽያ ኢልዋ። ተረዲኹምኒ? ባዕልኺ ውጽዮ፣ ባዕልኺ እንዲኺ ጌርክዮ እቲ ነገር። ሕጂ ካብ ባዕልኺ ውጽዮ። ኣነ ኣየፋትሕን እየ። ክርስትያን እየ፣ ቆራባይ ሰገድ ኣየፋትሕን እየ፣ ኣይኣቱን እየ። መኺርናዮ ኣቢልናዮ ገለ መለ ወይ ከ እንታይ ኢላትኪ? ለባም እያ እታ ቆልዓ። ደሓር ተመሊሳ ኣባቴ፣ ኣነ ባዕለይ ስለ ዘገበርክዎ እቲ ጉዳይ ኩሉ ባዕለይ ሓላፍነት ባዕለይ ስለ ዝኣተኽዋ እታ ነገር ተሸኪመያ ኣለኹ። ንሱ ካልእ ሰበይቲ ወሲዱ፣ ንሳ ግና ክሳብ ሕጂ ነጆ ካብ ዝመጽእ 10 ዓመት ገይረ ኣለኹ፣ ከምኣ ኢላ ገዲፋ እያ። ባዕለይ ኢላትኪ። ሓላፍነት ባዕለይ ስለ ዝኣተኽዎ ተሸኪመያ ኣለኹ እታ መስቀለይ ኢላትኪ። ሓቂ ዓባይ ኣብነት እዩ። መሊሱ ክኸውን ተስፋ ገብር። ተመሊሳትላ ትኾነ። ወይለይ፣ እቲ ሓቶ ድገምሎም ኣይተረድኦምን መስለኒ። ወይለይ፣ እንተቐጥቀጠኪ እንታይ ቤት ፍርዲ ውሰዲ ተኽብለኪ ኮይና ኣነ። ሕራይ ድገምለይ በሊ፣ ሕራይ ድገምሎም ይብል ኣሎ ሓደ ወይ ሓንቲ። ኣይተረድኦምን መስለኒ። እታ ሕቶስ ንጽርትላ መስለኒ። በዓል ኪዳንካ እንተኾነ ሰላምካ ዝዘርግ ከመይ ትኣልዮ እንድዩ? እንድሕር ኣሲርኪ መስቀልኪ ተሸኪምኪ ክትከዲ ኢኺ ዘለኪ። እንድሕር ቃል ኪዳን ኣሲርኪ እንታይ ኮይኑ እግዚኣብሔር ያበለይ ኣባ ርዱእ እዩ። ኦኬ፣ ኣበየነ። Thank you። ስለዚ እቲ ዝጸሓፈ ኣይተረድኣንን ዘይትብል ሕቶ ኣይተረድኦምን ኢልካ ንዓይ ተሸክመኒ ባዕልኻ ከምዚ ትሽከሞ። Anyway፣ እቲ ናይ ቃል ኪዳን ጓር ራእዩ፣ ምኽንያቱ ኣቐዲምካ ንኹሉ ነገር ኣነጺርካ እንድሕር ኣቲኻ፣ እዛ መጨረሻ ዝበልኩ ኣብነት ንሳ እያ። ባዕለይ ኣትየዮ፣ ባዕለይ ክወጽኦ ኢላ። ኣብ ከምኡ ደረጃ ክትበጽሕ ኣለካ። ምኽንያቱ ዝጸሓፍካዮ ታሪኽ ሓላፍነት ክትወስደሉ ኣለካ። ናብኡ ከተሰግር የብልካን። እንታይ ደኣ? ኣነ ባዕለይ እንደ መሪጸዮ። ዋ፣ ገዲዱኩ እንድሕሪ ኮይኑ፣ ኦኬ፣ ወይ ከዓ ዘሪፉኩ እንድሕሪ ኮይኑ፣ ወይ ከዓ ዓሚጹኩ እንድሕሪ ኮይኑ፣ እዚ ካልእ ጉዳይ እዩ። ተረዲኹምኒ? ግን ብድላየይ እንድሕሪ ኣትየዮ ኮይነ፣ ኦኬ፣ ክወጻ ኣለኒ እታ ሽሙ። ይመርሖ፣ ይጽልየሉ፣ የብሎ፣ ይመኽሮ፣ ሰብ ኮፍ ኣቢለ፣ ደሓር፣ I don't know፣ ኣበ ነፍሲ ኣሎ፣ ዝመኽሩ ዓበይቲ፣ ኣብዚ ዲያስፖራ ዳ ጸገም ኮይኑ እምበር፣ ከምኡታት ጌርካ ከዓ ትመኽሮ ተብሎ፣ ዋ፣ ከተንብርክኾ እንተኽኢልካ ዝበለጸ ንሱ እዩ፣ እቲ ምኽርን ጸሎትን ገለን። ምስኡ ግና ኣክሽን ከዓ የድሊ። ግብሪ ከዓ የድሊ እዩ። ጸሎት ጥራሕ ተንበርኪኽካ፣ ኣነ ሕራይ እንድሕሪ ተንበርኪኸ ክጽሊ እንተ ደኣ ኣልየ፣ እግዚኣብሔር ነቲ ናተይ ሽግር ክፈትሓለይ ዘይኮነ፣ ኣነ ምስ እግዚኣብሔር ተራኺበ፣ ኣነ እየ ክምልሽ ዘለኒ። ስለዚ ኣነ እየ ክልውጥ ዘለኒ። ስለዚ ንስኺ ምናልባት ዘኽፋእክዮ ጠባያት እንተሎ፣ ጠባያትኪ ኣመሓይሺ። ኩሉ እቲ ከዓ ነቲ ቃል ኪዳንካ ክትብዮ የብልክን። ንስኺ ከመይ ኢኺ? ከመይ ኢኺ ንስኺ ኸ? ሓንሳብ እታ መመልከቲቶ ናብቲ መጻምድኺ ናብ ሓዳርኪ ዘይኮነ፣ ሓንሳብ ናባና እውን እንታይ በዲለ፣ እንታይ ገለ፣ ስለምንታይ ከምዚ ዝብል ዘሎ፣ እንታይ እዩ ኮይኑ እኮ። ስለዚ ርእሰ ፍተሻ፣ ውሽጥኻ ምፍታሽ ከዓ ጽቡቕ እዩ። እዝን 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 ኣጉዲለሉ ይኸውን ክትብል ኣለካ። ጥራሕ ናብኡ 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 ኖ። ዋላ ሓደ ፍጹም ሰብ የለን፣ ጉድልነት ኩላትና ኣለና። ስለዚ ቋንቋ ኣሎ ኩሉ ግዜ ንዛረበሉ። ሰለስተ ነገራት ኣለዋ ኣብ ቃል ኪዳን ክንጥቀመለን ዘለና። ሶሪ ኣይተሓዘለይ። ፍቓድ ድዩ? ኦኬ ዲኹምኒ? ሓንቲ ካላ ሳልሰይተን ሕጂ ሃዲማ ኣላ። ፕሊስ እኮ ፕሊስ። ኦኬ ፕሊስ፣ ታንክ ዩ፣ ሶሪ። እተን ሰለስተ ነፍሲ ወከፍ ኣብ ቃል ኪዳን ክመሃረን ኣሎ። ሶሪ፣ ኤክስኪዩዝ ሚ፣ ተሓዝለይ፣ ፍቓድ ድዩ፣ ፕሊስ፣ ታንክ ዩ። ንኣብነት እታ ሰበይቲ ኩሉ ትገብር፣ ኖ፣ ትሰርሕ ተብል፣ ኩልኩም ትሰርሕኩም ኣብዚ ወፃኢ መስለኒ። ሰበይቲ በቲ በቲ ክትተሓጋገዙ ገለ ንሱን ክሕግዛ ይግብኦ። ኣብ ገዛ ምስኣቶ ክሕግዝ ኣለዎ። እግሪ ኣመሳቂሉ ኣብኡ ቴሌቪዥን ክርኢ ወይ ከዓ ስፖርት፣ ኖ ወይ። እቶም ቆልዑት እውን ደቅኹም እዮም፣ ደቂ ክልቴኹም ክትሕግዛ ኣለካ። ክልቴኹም ትጎዩ ኢኹም፣ ኖ። ሕጂ በቃ ስራሕ ገዛ ንዓይ ዝምልከት ኖ መንበለ። ቀደም ሕራይ ናይ ደገ ሰብኣይ፣ ናይ ውሻጠ ከዓ ናይ ገዛ ከዓ ሰበይቲ በዓልቲ ቤት ትገብር ነይራ። ሎሚ ግን ከምኡ ኣይኮነን። ተረዲኹም? ስለዚ ምትሕግጋዝ ዝበሃል ኣሎ፣ ሓልዮት ዝበሃል ኣሎ። ተፍቅድካ ሕለየላ፣ ተፍቅደ ዲኺ ሕለይሉ። ኦኬ ሓደ እንታይ ኢልኩም ግን ኣብ መንእሰይ ኣብ ኣስመራ እንከለና ኣባቲ ኣነ ክኣቱ እንከለኹ ንሳ ከም ገለ ኮይና ጨጉራ ወንጨርጨር ኢሉ ክዳና ረሲሑ ብሑቕ ዶ ገለ ዶ እንታይ ዶ ገለ መለ ከምዚ እንድሕሪ ፀኒሓ ናይ ግድን ኣነ ኣላጊሰ ሓንቲ ሓንቲ ክብል እየ ምሲ ወይ እንዳስዋ እየ ምሲ ወይ ገለ መለ ኢሉ። ኦ ቦይ፣ ንመን እያ ከምኡ ክትገብር ኣምስያ? ብሑቕ ንዓኻ ክተብልዕ፣ እድኻም ክዳንካ ክተስተርር፣ ጨጉራ ኣበይ ክትምሸጥ እንተኸይዳኻ ደሓር ገዛ ወፂኻ ክትብል ገለ። ስለዚ ንዓኻ ገዛኻ እንተላ፣ ኦኬ፣ ብርሃን ገዛ ከዓ ሰበይቲ እያ፣ ጓል ኣንስተይቲ እያ። ስለዚ ሓንሳብ ንሕና እውን ቁሩብ ዳሽሙ ኣለና፣ ትምክሕቲ፣ እቲ ተባዕታይነት ዝብል ኣሎ። እዚ ኣይሰርሕን እዩ ኣብ ቃል ኪዳን። ተባዕታይነት ኣይሰርሕን እዩ። You are equal ኣብ ቅድሚ ኣምላኽ። ተባዕታይ የለ፣ ጓል ኣንስታይ የለ፣ ክልቲኦም ሓደ እዮም ኢሉ ቅዱስ ሃዋርያ ጳውሎስ። እቲ ኣነ ዝብል ናይ ታሽሙ እዚ ቦታ ክሕዝ ኣለዎ። እታ ሰበይቲ ከዓ ነፃ ዝገደፋ የለን። ንስኻትኩም ትገብረዎም ብዙሕ ነገራት እኮ እዩ ዘሎ። ወሪዶም ደቂ ተባዕትዮ ሰብ እውን ይዋረዱ ኣለዉ ገለ ገለ። ኣብዚ ንሪኦን ንሰምዖን ዘለና ይሰውረና። ሓቀይ ዶ? ስለዚ ኩሉ ግዜ ተኸባቢርካ እዩ። ተኸባቢርካ ነናትካ ታሽሙኻ ኣለሊኻ ሰብ ጥራሕ ከይኮንካሲ ክርስትያን እውን ምዃንካ ምፍላጣ። ሕጂ ገሊኦም ሰብ ምዃኖም በቃ እዚ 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 ይብሉኺ። እቲ እቲ ከዓ ኣሎ እኮ። ስለዚ ንስኻ ሰብ ዲኻ? እወ። ክርስትያን ከዓ ኢኻ፣ ኣማኒ ኢኻ፣ ተጠሚቕካ ኢኻ፣ ኩሉ ወዲ እግዚኣብሔር ኢኻ። ስለዚ ትዕግስቲ ዝበሃል ኣሎ፣ ምፅዋር ዝበሃል ኣሎ፣ ፍቕሪ ዝበሃል ኣሎ፣ ምሕረት ዝበሃል ኣሎ። እንታይ እዩ ዝብል ኣነ ብዙሕ ግዜ ሓደ ክምርዖ እንተ ደኣ ኮይኑ ምሕረት ዘይፈልጥ ክምርዖ የብሉን። ኣፍቂረ ዝብል ምሒረ ይኽእል ከዓ ክብል ኣሎ። ኣፍቂረ ዝበለ ምሒረ ከዓ ይኽእል፣ ምሒረ ከዓ ክኢለ ክብል ኣሎ። ነዚ ዘይገብር እንድሕሪ ኮይኑ be aware ቃል ኪዳን ዘይምእሳር። ምክንያቱ ፍቕሪ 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 ጥራሕ ዘይኮነስ ምሕረት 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 ከዓ ኣሎ። ኦኬ፣ ሰሚዕኺ ዶ? ሰሚዓ ኣላ እወ። ክትፅሕፍ ኣይትኽእል፣ ክትዛረብ ኣይትኽእልን እያ ዘላ። ኦኬ። እወ ኣባ ኢላትኩም። ሮራ ሮራ ቤት ገብሩ እንቱም። መሊሳትልኩም ኣባ። ሓባብ ግሩም ግሩም። ሓራይ በል። ንቐፅል። እንድዒ ግዜ ክወስደልኩም ከይህሉ ኣነ ታሽሙ ይፍተወኒ እዩ ማለተይ ኣብነት ገይርካ ታሽሙ። ጽቡቅ ኣሎ፣ ጽቡቅ ኣሎ። ኦኬ። ዝኾነ ሕቶ ተለና ወይ ሕቶ ክሳብ ትሓስቡ ሓንቲ መዝሙር ዶ ክንገብር ኣባ? ከም ድላይኩም ነፃ ግዜኹም ወፍየልኩም ኣለኹ ግዜ። እሺ ዮኒ ሓወይ መዝሙር ግበረልና በል። ማይክ ናባኻ። ሰላም ወሰናይ። እሺ። ሰላም ወሰናይ። ሰላም ኣባቴዋ፣ ሰላም፣ ከመይ ትኾን? ሰላም ሰላም። ከይዝኽትም ከይሓስብ ዝሓሊ ብናብራይ። ተመስገን ተመስገን ኣቦ ረኺበየ ኩሉ ዝኾነለይ። እንታይ ኣሎ እሞ ካብዚ ዝበለጸ ብዓይኒ ፍትወይ ኣነ ተመሪጸ። ንዓይኒ ዘይሕስብ እንካብ ሓሰበኒ ከኽብሮ እየ ኣነ ከምቲ ዘኽብረኒ። እግዚኣብሔር መዝሙረይ ኢኻ እሞ ተመስገን ተመስገን ተመስገን። እግዚኣብሔር ሓይለይ ኢኻ እሞ ተመስገን ተመስገን ተመስገን። ተመስገን ብሰማይ ተመስገን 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 ብምድሪ ተመስገን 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 ብሰማይ ተመስገን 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 ብምድሪ ተመስገን ተመስገን። ኣብ ዘመን ህይወተይ ጸቢቑ ዕድለይ ተመስገን ተመስገን። ኣብ ምድሪ እንከለኹ የሱስ ኮይኑ ተስፋይ ዝሓላፊ ስጋ ዘይሓልፍ ዘይበርስ ተዳልዩለይ ኣሎ መንግስቱ ክወርስ። ከማይ ዝረኸብኩም ንስሙ ባርኹ ብመዝሙር ምስጋና ዘምሩ ዓድሉ። እግዚኣብሔር ጽላልይ ኢኻ እሞ ተመስገን ተመስገን ተመስገን። እግዚኣብሔር ሰላመይ ኢኻ እሞ ተመስገን ተመስገን ተመስገን። ተመስገን ብሰማይ ተመስገን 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 ብምድሪ ተመስገን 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 ብሰማይ ተመስገን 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 ብምድሪ ተመስገን ተመስገን። ኣብ ግዜ ጽበባይ ፍጡን ረድኤተይ ተመስገን ተመስገን። ካብ ግድል ካብ ተኹላ ዘድሕናኒ ነብሰይ ናይ ውሉደይ ጥፍኣት ክርኢ ዘይደሊ ካብ ኣፍቶም ጸላተይ መንዚዑ ዘውፅኣኒ እዚ ክሳብ ኣብዚ ዝረድኣኒ ጎይታ መንግስቱ ይባረኽ ናይ ይሁዳ ኣንበሳ። እግዚኣብሔር መዝሙረይ ኢኻ እሞ ተመስገን ተመስገን ተመስገን። እግዚኣብሔር ሓይለይ ኢኻ እሞ ተመስገን ተመስገን ተመስገን። ተመስገን ብሰማይ ተመስገን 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 ብምድሪ ተመስገን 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 ብሰማይ ተመስገን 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 ብምድሪ ተመስገን ተመስገን። ኣሜን። ተባረኹለይ። መዚሕራ በልና። ጽቡቕ ጥዑም መዝሙር ተመስገን ኢልካልና። ኣሜን ኣሜን። ኣባቴ ሓለፋይ ተባረኹ። ኣሜን። ቴንክ ዩ ኒሓወይ። ብሩኻት፣ ዝኾነ ሕቶ ተለና፣ ዝኾነ ወላ ካብዚ ኣርእስቲ ወፃኢ ድሕን ሕቶ ኣለና ዲስካስ ንገብር ንኽእል ኢና ኣባቴ ከለዉ። ሰላም ወሰናይ ብሩኻት ኣለና ዶ? ኣይትፍርሁ ጆኹም። God bless you ዮኒ። ሰላም ወሰናይ ዳኣተይ ሄሉ ሳህለ ሰላም ሳይሞን ሰንበቱ ነቢያት ኤም ትብል ዘላ ንኩሎም እንዳንፅዋዕኩም ሰላም ወሰናይ ብሩኻት። ሰላም ወሰናይ ሆሲተይ፣ ከምኡውን ኣባ እግዚኣብሔር ዕዚዝ ይባርኽኩም። ኣነ እኳ ሕጂ እየ ኣትየ ኣብታ መወዳእታ፣ ክዛረቡ ክመኽሩና ከለዉ ኣባተይ ኣትየ፣ ግን ኣብ ሪከርድ ስለ ዘሎ ተመሊሰ ክሰምዖ እየ። ኣባቴዋ እግዚኣብሔር ዕዚዝ ይባርኽኩም፣ ዕድመን ጥዕናን ይሃብኩም፣ ተባረኹልና፣ እግዚኣብሔር ሃበልና። ንኩላትና ዕዚዝ ይባርኸና ህድኣት። ኣሜን ኣሜን። እዩ። ከምኡውን ሆሲተይ እግዚኣብሔር ዕዚዝ ይባርኽኪ። መደብ ብምእላይን ምምራሕን ተገልግልና ዘለኺ ተባረኺ። ከምኡውን ኩልኹም ኣሕዋት እግዚኣብሔር ዕዚዝ ይባርኽኩም። ኣሜን። ኣሜን ሓለፋና። ኣሜን። ብሩኻት ማይክና እናኸፈትና ወላ ሰላም ወሰናይ ንበሃል። እዞም ደቂ ኣንስትዮ ጥራሕ ድየን ከ ዝሓታ? ንዓስኪ መርዓዊ ተስፋጽዮን ሽምካ ርኢ ኣለኹ መርዓዊ ፃዕ። መርዓዊ ወላ ሰላም ወሰናይ በለና። ዶም ጌያት ኣይሰማዕኩን ግን ኣባቴዋ ናይ ሓቂ ጽቡቕ ኣብቲ ሕቶን መልስን ዝያዳ ዘዕብየካ እንድዩ። ብጣዕሚ ጽቡቕ፣ ነዞም መንእሰያት ናይ የድልዮም እዩ። ከመይ ኢሎም እቲ ኪዳን ክነብርዎ ከም ዝኽእሉ ጽቡቕ ጌርኩም ገሊጽኩሞ። ከምኡ ድማ ሒዝኩም ትምህርቲ ክትመፁና ሕልፊ ኣብ ስደት ዘሎ ህዝብና ንዝምፅኡ ዝግብኦ መስቀል ካብ ዘይምስትውዓል ድዩ ዋላ፣ እንድዒ ቁሩብ ቃላት ሓፅረኒ። ብከምዚ ግን ብዙሕ ትምህርቲ የድልየና እዩ። ኣባቴዋ ክትመፁና ተመሊስኩም ተስፋ ገብር ርእሱ ዝሓዘ። መርሓባ፣ ፀገም የለን። ግዜ ናትና ንዓና እንድዩ ፅራሕ ዝጥዕም ንኩላትና ዝጥዕም ይኹን። ሰላም ወሰናይ። ሰላም ወሰናይ። ሰላም ወሰናይ። ሰላም ወሰናይ። ኣባ ከመይ ኣለኹም? መርሓባ መርሓባ። ክትፅብቕ ከ እዛ ናትካ፣ እታ ስእሊ ሲ ክትፅብቕ። ወዲ ሓረስታይ ኢኻ መስለኒ። ዋ፣ ክትርስዑን እኳ ኣይትኽእሉን ኢኹም እየ ዝብል ኣባ። ኣቤት። ወድኹም እየ ንስኹም ዘዕበኹምኒ እዮም። ዘዕበኹምኒ ኢኹም። ደቀ ምሓረ 2006 ክሳብ 2008። ዋ። መርሃዊ ተስፋጽዮን ዝበሃል ንመንደፈራ ዝሰገረ ትዝክርዎ ዶ? ወዲ ሓልሓለ። ኦኬ፣ ወወ። ኤይ። ወወ፣ ዘኪረ፣ ዘኪረ ሕጂ። ኣሰር ብሓቂ ይብለኒ። ደስ ኢሉኒ ብሓቂ፣ ትምህርትኹም ክሳተፍ ምኽኣለይ ብጣዕሚ ጽቡቕ ትምህርቲ ነይሩ። መርሓባ፣ መርሓባ። ኣበይ ኣለኻ? ኣብ ጀርመን ኣለኹ ባ። ግሩም፣ ግሩም፣ መርሓባ። ሕራይ በል ገለ በለና፣ ጽቡቕ። ቁሩብ ድንጉለ ስለ ዝኣተኹ እቲ ትምህርቲ ኦኬ። ሙሉእ ኣይተሳተፍክዎን። እተን ካብቲኣ ዝሰማዕኽዋ ልዕሊ ማንም እቲ ኣብዚ ሰዓት እዚ፣ ከቢድና ዘሎ ከም መንእሰያት ነቲ ረኣይና ንኸይነተግብር ምኽንያታዊ ዝኾነ፣ ኣነባብራ ሒዝና ነቲ ዘለና መንፈሳውነት፣ ነቲ ዘለና ካብ እግዚኣብሔር ዝተዋሃበና ራእይ መንፈሳውነትን ዕብየትን ክነተግብረሉ ዘይንኽእል ዘለና ንዕኡ ፈንጢስና ብሓቂ ኣብቲ ዝተፀዋዕናሉ ዕላማ፣ ክንዓየሉ ከም ዘለና ዘተሓሳስብ ትምህርቲ ነይሩ። ብጣዕሚ ደስ ኢሉኒ። ልዕሊ ማንም ከዓ ኣብ ቃል ኪዳን ስለ ዘለኹ ነቶም ኣብ ቃል ኪዳን ዘለና ከዓ ነቲ ኪዳን ዝኣተናዮ ብምርዳእ ክንነብሮ ልዕሊ ማንም፣ ካብ ስምዒት ወፂና ብርድኢት ክንነብረሉ ንኽእል ሓይሊ እግዚኣብሔር ክበና። ልዕሊ ማንም ሓይልና እግዚኣብሔር ስለ ዝኾነ ኩሉ ነገራትና ንእግዚኣብሔር ንህበሉ፣ ኣብ እግዚኣብሔር ተፀጊዕና ንነብረሉ፣ ናብራ ምዃኑ ክንርዳእ ስለ ዝኸኣልኩምና ከመስግነኩም ደሊ ኣባ። ብፍላይ ኣብታ መፅያ ዝነበረት ሕቶ ነፍሲ ወከፍ መንእሰይ፣ ነፍሲ ወከፍ ኣብ ሓዳር ኤውሮጳ ዘለና ትመፅእ ሕቶ እያ። ከምታ ዝበልኩማ ከዓ ብምስትውዓል ድዩ ብዘይምስትውዓል ኣብቲ ኪዳን ኣቲና እንተሊና፣ እተን ሰለስተ ነገራት ኣተግቢርና ተኸይድና፣ ብኡ እውን ክንሰማማዕን እቲ ኣብቲ ኣብ ፍቕሪ ዝነበርናሉ ንዕኡ እንዳዘኻኸርና ንዕኡ እንዳሓደስና ንነብረሉ ሓይሊ እግዚኣብሔር ከም ዝህበና እየ ተረዲኤ። እዚኣ ዘላትኒ እባ እግዚኣብሔር ሃበለይ። ጽቡቕ፣ thank you ኣነልና። ብፍላይ ኣብኡ እንከለኻ መርሃዊ ክብላ ዝደሊ፣ ኣነ ከማኻትኩም ተባዕታይ እየ ክብላ ዝደሊ፣ ንሕና ደቂ ተባዕትዮ እቲ መዕበየና ድዩ እንታይ ድዩ በቃ ጸገም ኣሎ። እዚ ጸገም እዚ ኸ እንታይ ይመስለካ? እቲ ስብእነት ተባዕታይነት ንበሎ ምእንቲ ክርዳእና፣ ተባዕታይነት ኣይም ኦኬ፣ እቲ ማስኩሊኒዝም ዝብልዎ። ስለዚ ንሱ እዚ ዘለዎ ንሱ ድላዩ ነቲ ኖ ኖ ኖ ኖ፣ እዚ ኣይከውንን እዩ። ስለዚ ክልቴኹም ደቂ እግዚኣብሔር ማዕረ ከም ዝኾንኩም ፈሊጥኩም፣ ግዴታኹምን መሰልኩምን ፈሊጥኩም፣ ኦኬ፣ ሓንሳብ ኣይተሓዝለይ፣ ኦኬ፣ መርሃዊት ኣይተሓዝለይ፣ ተጋግየ። ብቐዳማይ ሲ ስራሕ በቃ በርቲዑኒ ከቢድኒ ስለ ዝወዓለ ከምዚኣ ኢለ መሊሸልኪ፣ ኣይተሓዝለይ ዝሓፍተይ። እታ ነገር ተወዲኣ። ኦኬ፣ ንስኻ እውን ቆልዑት ታሽሙ ኮይነ ነይረ ከቢድኒ፣ ደሓር እቲ ናተይ ሙድ I don't know፣ ወይ ከዓ ተጸሊእኒ ነይሩ፣ ወይ ከዓ እንድዒ ሓንሳብ ተሓማ ይኽእል ንቡር እንድዩ፣ ምኽንያቱ ባህርያዊ ነገር እዩ። ንኣብነት ብግዜ ናይ ወርሓዊ ጽግያትን ገለ እንተሎ ይሓማ እየን የብላ እየን ደቂ ኣንስትዮ፣ ኣባትኩም ኣጸቢቕኩም ትፈልጥዎ ባዮሎጂካሊ ይሓማ እየን፣ ክትርድእወን ኣለኩም። እንድዒ ቀጨውጨው እንተለን ወይ ሕማቕ እንተመለሻልኩም፣ ኣብዚኣ እውን ምጥንቃቕ የድሊ ሳይኮሎጂካሊ። ኣራይ ዶ መርሃዊ? ስለዚ እዚታት እውን ኣሎ። ብክልቲኡ ወገን ሶሪ ክትበሃሃል ኣለካ። ሰብኣይ ኣብ ድላዩ ከምሲ ሰበይቲ ግና ኖ። ዋ፣ ኣነ መርሃዊ ደንጉየ ክመጽእ እየ፣ ኣብዚኣ ኣላጊሰ ኣለዎ፣ ከምዚ ክብል ኣለዎ ሰብኣይ። ኦኬ? ንሳ ክትጽበ መስኪነይቲ ኣብኡ። ሓደ እንታይ ነይሩ መስለካ? ጆክ ድዩ ሓቂ? I don't know። ሕጂ ምሸት ምሸት ይሃርማ ነይሩ እታ ሰበይቱ። ቀደም ይህረማ ነይረን እንድየን መሳኺን ኣዴታትና፣ ብእምነት እየን ዝነብራ ዝነበራ። ሕጂ ምሸት ምሸት ይሃርማ ነይሩ። ደሓር ሓደ ምሸት ከዓ ደንጉዩ። ደሓር ብሽሞም ኣይጽውዓን እየን ሽዑ ግዜ። ኣቦ ከለ ደራ ሃቡና በረ ክንድቅስ ኢላቶ። ረመነ ክድቅስ ማለታ እንድዩ። ስለዚ ሲ ርኢኻ ክሳብ ክንድዚ ኖ ጓል ኣንስተይቲ ሲ ከምኡ ኣይኮነን። ምኽንያቱ ኣብ ቅድሚ እግዚኣብሔር ሲ ክልቲኣቶም ማህደር መንፈስ ቅዱስ እዮም፣ ቤት መንፈስ ቅዱስ እዮም። ብስም ቅድስቲ ስላሴ ተጠሚቓ እያ፣ ተጠሚቑ እዩ። ስለዚ ገሊኣተን ሕጂ ካልእ ኣፍቂረን እንከለዋ ኣለኹልካ እናበላ ክሳብ ኤውሮጳ ይመጻ፣ ደሓር ንሱ እናተጸበየ በቲ ካልእ እንታይ ሽሙ ወፂአን ይኸዳ ምስ ዘፍቅሮ ዝነበራ። ኖ፣ እዚ ክመሓር ዘይከኣል ገበን እዩ። ደቂ ኣንስትዮ ከዓ ኣሎ ከምዚ እውን ኣከይዶ ብዙሕ ነገራት እንድዩ ዘለና ብሃውሪ ብኣፍልጦ ዘይኣፍልጦ ዝግበር። ግን ንሕና we are Christians፣ እንቱም ሰባት ጥሙቓት ኢና። እታ ጥምቀትናስ ኣበይ ኢና ኣጥፊእና? ከምዛ መብራህቲ ውልዕ ጥፍእ ተብላ? ኖ፣ you have to ማለተይ ሲ ብርድኢት ክንገብሮ ኣለና ዝኾነ ነገር ብርድኢት። ስለዚ ንጠንቀቕ፣ እዚ ተጠንቀቑ። ንሱ ከዓ እዩ እዚ ኣብ ባእስን ኣብ መቕተልትን ኣብ ገለን ገለን ዘብፅሕ ሲ ብኣጋ እንተዘይምሕርካ፣ ብኣጋ ሶሪ እንተዘይልካ፣ ብኣጋ ፍቓድ እንተዘይልካ፣ ብኣጋ thank you እንተዘይልካ፣ ኣመስግንወን። ዋ ኣቲ ኣርሴማ ሎሚ ምሸት ዝሰራሕክያ ፀብሒ እኮ ዋው ኣፃብዕትኻ እዩ ዘቆርጥም በልወን። ወይለ ስኻ ዋይዛ ክራባታ ከተፀብቐልካ ከምዚ ክትክደን እንከለኻ ሲ በቃ ደስ ይብለኒ በልኦም። ወይ እዞም ፃዕዱ ንኣብነት ሓንቲ ፅቡቅ ተኸዲናን ገለን ገለን እንተላ wow how beautiful today ትብላ ነው። Wow thank you ይብላ ቁፅፂ እናበላ እናሰሓቓ። ሓበሻ እንድሕር ኮይነን ግን ዋ ክትፅብቕ ኣሎ ምስ ገለ ዋይ ገለ መለ ቃል ዓለም ገይረን ስቕ ኢለን ኣብኡ ኖ። ስለዚ ሲ we have to be ንሕና ርእስና ክንከውን ኣለና። ተረዲኹምኒ? ርእስና ክንከውን፣ ንሕና ደቂ እግዚኣብሔር ምዃንና ክንፈልጥ፣ ሰብ ጥራሕ ኣይኮንናን ንሕና። ንሕና ሲ ብሓቂ ተቐቢእና ኢና፣ ጥምቀት ተቐቢልና ኢና። ስለዚ ቅቡእ ከዓ ክርስቶስ ተሸኪሙ ዝኸይድ እዩ። ኣራይ በሉ ብትን ዝበለ ሓሳባት እዩ ዘድልየኩም ጥራሕ እረ እዩ። ብሩኻተይ ሱቕ ኣይንበል፣ ነባተይ እውን ንሕዞም ኣለና። No, it's okay. ብኣይ ኣይትሸገሩ፣ ደሓን ተጠቐሙ። No, it's okay. ማይክና እንዳኸፈትና ክንዛረብ ንኽእል ኢና ወይ ኢድና ሓፍ እንዳበልና ሕቶ ርእይቶ። ምስጋና እኳ ኣይደልን ኣለዋ ኣባ። No, I don't. ስታስ ኣይደልን። ኩላትና ደቂ እግዚኣብሔር ኢና፣ ምስጋና ነብር እዩ። እግዚኣብሔር ሃበልና ኣባ ኢልኩም መርሃዊ። እቲ ኣንቢበያ ኣለኹ። Thank you. ሰላም ወሰናይ ብሩኻት። ኣሴማ ሰላም ድዩ? ሰላም ወሰናይ። ሰላም፣ ሰላም ወሰናይ። ከመይ ቀኒኹም? ሳምራዊት እየ። I know ሽመይ ብናይ ወደይ ተቐይሩ ኣሎ። Sorry. It's okay. ኣባ thank you። ርሑስ ክርስመስ ንኹላህና። ኣሜን። ኣብ ኣንተ ወይ ሓንቲ ቃል ተዛሪቦም ፅሒፈያ ነይረ፣ ብጣዕሚ ደስ ዝበለትኒ ሲ ንኩሉ ግዜ ከዓ ካብ ኣእምሮይ ዝተኸይድ እውን ኣይመስለንን። እንታይ ኢሎም ሲ እንዳተዛረብካስ ንክሰምዓካ፣ እንዳሰምዐስ ንዘይሰምዐካ ካብ ኮለል ትብል ሲ ነቲ ናይ ልብኻ ዝሰምዕ ምስኡ እንተተመሓዘኻ ኢሎም ዓንተ ወይ ኣቐሚጦም እሞ ብጣዕሚ ልበይ ታሽም ጌራትኒ ንኩሉ ግዜ ሲ በቃ እዚኣስ ንኩሉ ግዜ ስንቂ ትኾነና ኢለ ብጣዕሚ ደስ ኢላትኒ እሞ የቐኒልና ኣባ። ብጣዕሚ ኩሉ ትብልዎ ፀናሕኩም ብጣዕሚ ሓቂ፣ ዘድልየና ከዓ ኣብዚ ግዜ እዚ ዘድልየና እዩ ብምልእና ይብል እሞ ብጣዕሚ እዚኣስ ብጣዕሚ ልበይ ስለ ደበለህኒ። Thank you ኣባ፣ thank you. Welcome, welcome. ዘኪ። ኣባ ሓንቲ ሕቶ ዶ ክሓተኩም ብዛዕባ ሰብ ኪዳን? ክልተ ሰብ ኪዳን ምዕራቕ እንድሕር ኣብዮምኻ ኣነ ወዲኤ ካብዚ ንላዕሊ ክፃወሮ ኣይክእልን እየ ጨረየ እንድሕር ኢሉካስ ብኸመይ ከተረድኦ ትኽእል ወይ ብኸመይ ከተረድኦም ትኽእል ንክልቲኦም? ተረዲኣትኩም ሓሳበይ? ተረዲእኒ። እዚ ነቢያት ዲኺ? እወ። ነቢያት? ኦኬ። ኣብዚ እንታይ ኣሎ መስለኩም? ንዓና መርሒ ህይወትና ቅዱስ መጽሓፍ እዩ። እወ ነቢያት እየ ኣባቴ። ሕራይ፣ ሕራይ ነቡ። ስለዚ መርሒ ህይወትና ቅዱስ መጽሓፍ እዩ። ቅዱስ መጽሓፍ ከዓ ባዕሉ ነጊሩና ኣሎ። ኣብ ወንጌሉ ነጊሩና ኣሎ። ሃዋርያ ጳውሎስ እውን ነጊሩና ኣሎ። ሕጂ እታ ጥቕሲ ኣብዚኣ ክብለኩም ኣይደፍርን፣ ከይጋገ ቅዱስ መጽሓፍ ወሲደ ክሳብ ዝገናጽል ከዓ፣ ኦኬ፣ ባዕልኹም ደሊኹም ክትረኽብዋ ትኽእሉ ኢኹም። You have to go to Google ትሓትዎ እንታይ ማለት እያ እዚኣ ኢልኩም፣ ንሱ እቲ ምዕራፍ ቁጽሪ ባዕሉ ክህበኩም ይኽእል እዩ። ኣሎራ ምስ ሓውኻ ተባኢስካ ዲኻ ንስኻ ንሱን? ሕራይ ዶ? ምስ ሓውኺ፣ ሓውኺ እቲ በዓል ሓዳር በዓል ኪዳንኪ ንስኻ ንሱን ተማኸሩ። መዓዶ ሰምዓካ ሓውኻ ረባሕካ። እንተዘይሰምዓካ ኸ ካልኣይ ውሰድ ምኸሮ ኣቢሉ ዋ ተስፋ ገብር ክሰምዕ። ካብኡ ሰረረ ኸ ኦኬ ንቤተ ክርስቲያን ንገር። ንቤተ ክርስቲያን እንተዘይሰምዓ ኸ ከም ኣረማውን መጸባሕውን ቁጸሮ ዝብል ተሪር ቃላት ኣሎ። ምኽንያቱ ንሕና ኣቡነ ዘበሰማያት ወይ ከዓ ኣቦና ኣብ ሰማይ ትነብር ክንደግም እንከለና ከምቲ ንበደሎም ዝሓደግናሎም በደልና ሕደገልና ይብል። እዚ ሰብ እዚ ኣቦና ኣብ ሰማይ ትነብር እስኪ ድገም ዝሓወይ ትብልዮ። ከምቲ በደሎም ዝሓደግናሎም በደልና ሕደገልና። ኦኬ፣ በደል ሓዲግካ ዶ ዝኾነ ይኹን በደል ክሕደግ? ቅዱስ ጳውሎስ ከዓ እንታይ ኢሉና? ቅዱስ ጳውሎስ ከዓ ሰብኣይን ሰበይትን ተባኢሶም ዶ ይተዓረቁ ብለኪ። ንቕጽቲ ብንቕጽታ እዚኣ ኣብ ቀዳመይቲ ቆሮንጦስ ሻብዓይ ምዕራፍ ይመስለኒ ወይ ከዓ ካልኣይቲ ቆሮንጦስ ሻብዓይ ምዕራፍ። ስለዚ ሰብኣይን ሰበይትን ተባኢሶም ዶ እወ ይተዓረቁ ይብለኪ። እንተ ዘይኮነ ኸ ኣብዚኣ እውን ንቕጽቲ እያ። ቃል ኣምላኽ ሲ፣ ቃል ኣምላኽ ሓያል ምዃኑ ሓቂ ምዃኑ ኣብቲ ጽንዓት እዩ። ተዓጻጻፍነት የለን ኣብ ቅዱስ መጽሓፍ። ሕጊ ሕጊ እዩ፣ ስርዓት ስርዓት እዩ። እዚ ኸዓ ብሕጊ ዝኣተኻዮ ስለ ዝኾነ ኣሎ። እንታይ ይብለኪ? ሰብኣይን ሰበይትን ተባኢሶም ዶ ይተዓረቁ? እንተዘይተዓረቑ ኸ ብክይንበሩ ይፈላለዩ ማለት እዩ። በበይኖም ይንበሩ። ካልእ ሓዳር ክትገብር የብላን፣ ንሱ ክገብር የብሉ። ተረዲኽኒ? እንድሕሪ ፈትዮም ረድዮም ተፋቒሮም እንድሕሪ ተመርዕዮም ኮይኖም ኦኬ ይኽእሎ እየ። እታ ናይ ቅድም ኢና ክንምለስ። ስለዚ እንድሕሪ ተባኢሶም ኦኬ ይተዓረቑ፣ እንተዘይኮነ ከዓ ብክ ይንበሩ። ኦኬ፣ ዝፈትሓሉ ኣነ ዝፈትሓሉ ዘሰላስለሉ ነገር የብለይን። ምክንያቱ እንታይ ይመስለኩም? እቲ ቤተክርስትያን ኣፅኒዓ ትሕዞ እኮ ኣስተያየት ክትገብረልና ቤተክርስትያን ገለ ገለ ዝብል ክህሉ ይኽእል እዩ። ከምኡ ከም መንእሰያት ተመክሮ እውን ስለ ዘይብልኩም ኣይትሓዙለይ፣ ከምኡ ክትብሉ ትኽእሉ ኢኹም። ግን ከምኡ ኣይኮነን። ምክንያቱ እንታይ ኣሎ መስለኩም? እምነትን ተስፋን ፍቕርን ኣለዋ ኢሎም ኢኹም። ሓቀይ ዶ? ቅዱስ ሐዋርያ ጳውሎስ ባዕሉ ዝብሎ እዩ። እዘን ሰለስተ ኣለዋ። ካብኣተን እታ እምነት ትሓልፍ እያ፣ እታ ተስፋ ትሓልፍ እያ። ሕጂ ተስፋ ዓመተ ኢዮቤል ተስፋ ኢልና ክንደይ ጸሊና ነጊድና ኣቢልና ዕለት 6 ሕጂ ዝመጽእ ዘሎ ወርሒ ኦኬ ሓድሽ ዓመት ኣብ እቲ ናይ ኢዮቤል ናይ ተስፋ። ስለዚ እምነትን ተስፋን ክሓልፋ እየን። እተን ሳልሰይተን ከመን እያ? ፍቕሪ። ንሳ ግን ተራፊት እያ፣ ነባሪት እያ። ስለዚ እግዚኣብሄር ኢልኩም ቅዱስ ዮሃንስ እግዚኣብሄር ፍቕሪ እዩ። እቲ ኣብ ፍቕሪ ዝነብር ከዓ መልዋ፣ እቲ ኣብ ፍቕሪ ዝነብር ከዓ ኣብ እግዚኣብሄር ይነብር ኢልኩም። ስለዚ እግዚኣብሄር ፍቕሪ ስለ ዝኾነ እቲ ወድን እታ ጓልን ከዓ ተፋቒሮም ስለ ዝተመርዓዉ ነታ ፍቕሪ ስለ ዘምለኽዋ ኣብታ ፍቕሪ ክነብሩ ኣለዎም። That is why ዘይፍታሕ። ምክንያቱ እግዚኣብሄር ዝኣሰሮ ሰብ ኣይፍለዮ ይብል። እግዚኣብሄር ፍቕሪ ስለ ዝኾነ እዩ። ተረዲኹምኒ? በዚ እያ ቤተክርስትያን ክትፈትሖ ዘይትደሊ። ምክንያቱ ቃል ናይ እግዚኣብሄር እዩ። እግዚኣብሄር ፍቕሪ እዩ። ኣፍቂረኪ ኣፍቂረካ ኣብ ገጽ። ምክንያቱ ፍቕሪ ሲ ነቢያት ፍቕሪ ሲ ተሰዋኣይ እዩ። ስለዚ ሓጎስ ጥራሕ ኣይኮነን። You have to sacrifice። ምክንያቱ ሓደ እንድሕሪ ኣፍቂሩ እንድሕሪ ተመርዕዩ እዚ ሰብ እዚ መሓሩን ክኸውን ኣለዎ። እንታይ ክኣብዳ ማይ ኣፍቀረን ብቐደሙ ኣይቅጫ ኣይልንቃጦ ኣይጎጎ ኣይገዓት እንድያ ኮይና ደኣ እታ ፍቕሪ ዘይበሰለት ፍቶት እዩ ነይሩ። ሃነይነይታ እዩ ነይሩ ነቢ ሓፍተይ። ሃነይነይታ ወይ ከዓ ፍቶት እዩ ነይሩ። ፍቕሪ ነበረን። ፍቕሪ ናይ ክርስቶስ እያ። How much do you love me? ኦኬ ንስኻትኩም መስቀል እንድሕር ርኢኹም ኦኬ ቃል ኪዳን ክኣስር እንከሎ ሓንሳብ ናይ ብሎም መስቀል ረኣይዎ ብሎም ነው። ገብረ ሃንስን ወለተ ዮሴፍ ንመስቀል ረኣይዎ ክዛረበኩም እዮም። ተዛሪብኩም ዶ ይብሎም? ሱቕ ስብ ኢሉ ተዛሪብኩም ዶ ተዛረበኩምን? እስኪ ኣርሴማ ይዛረበክ ዶ ኣይዛረበክን? እዚ መስቀል ክሳብ ክንድዚ እየ ኣነ ኣፍቂረኪ ተሰቒለ ንዓኺ ኣብ መስቀል ተሸንኪረ ፍቕሪ። ስለዚ ፍቕሪ እንታይ ይገብር? ይሽንክረካ እዩ፣ ይቐትለካ እዩ፣ ይሰቕለካ እዩ። ዘፍቀረ ክስዋእካ ኣሎ ሓንሳብ ናኦ እዚ እውን ኣሎ። ስለዚ ሲ እቲ ወዲ ኮነ እታ ጓል ኦኬ ሓንሳብ እንዲ ኣፍቂረ ኢሉ ኣብኡ ክመውት ኣሎ። እንድዒ ገሊፀ ዶ ቤት ፍርዲ ወሲድኪ ከተፈትሕዮ እንተኾንኪ ከዓ እቲ ካልእ ጉዳይ። ቤተክርስትያን ግን ኣይትፈትሓክን እያ። እዎ ገሊፅኩሞ እንድዩ ግን ኣብ ኢሮጳ ኩሉ ግዜ ዝብደሉ ድማ ውሉድ እዩ። እንታይ ብርኪ ይንበር ብርኪ ትንበር ይበሃል ምሽ? እቶም ቆልዑት ግን ኣብ መንጎ ይቕርቀሩ። ነቢያት ሓፍተይ እቲ ከቢድ ዘሎ ነቶም ውሉድ እዩ። ነቶም ውሉድ እዩ። ኣነ ኩሉ ግዜ ክንፈልጦ ዘለና ኣብ ዓለም ኣምፂእካዮም ኣብ ዓለም ኣምፂእክዮም። ስለዚ ሰብ ምስ ወለደ ነቢያት ሓፍተይ እንድሕሪ ወሊዱ ሰብ ንውላዱ እዩ ዝነብር። You have to know this። እዚ ክትፈልጥዎ ኣለኩም። ወይ ክትወልዶም ኣይነበረኩምን እንተዘይኮነ ከዓ ተዕብይዎም ኣለኩም። ምዕባይ ማለት እንጀራ ምኹላፍ ምውታፍ ወይ ከዓ ምኽዳን ምሕንቃቕ ጥራሕ ኣይኮነን። ኦኬ ክትዕብዮም ኣለኩም። ብኸመይ? ፍቕሪ ክምገቡ ኣለዎም። እንተዘይኮነ ጨካነት እዮም ዝኾኑ ፅባሕ። ጨካናት ኣብ ጫውጫው ዝብል ስድራ ዝዓቢ ቆልዓ ካብ ትምህርቲ ክዘናበል እዩ፣ ሓንጎሉ ክዘናበል እዩ፣ ኣብ ትምህርቲ ኣይነፍዕን። ፅባሕ ከዓ ኣቦና ርእሰ ሊቃነ ጳጳሳት ፍራንቸስኮስ በዓል ሰናይ ዜና እንታይ ኢሎም? ኦኬ እቶም ጨካናት ዝኾኑ ኣብ ዓለም ጨካናት ሰብ ዝቐትሉ ዘብሉ እዚኣቶም ብንኣሽቶም ኣይተፈቀሩን፣ ኣይፍቀሩን፣ ኣየፍቀርዎም፣ ኣብ ፍቕሪ ኣይዓበዩ፣ ኣብ ጭካኔ ባእሲ ገለታት ሕጂ ኩሉ ከምኡ ስለ ዝመስሎም ጨካናት ኮይኖም ይነብሩ ኢሎም። ሓቆም እዮም። ምክንያቱ እሱ እዩ እቲ ፀገም ዘሎ። እወ፣ ፍቕሪ ዘይተመገበ ከፍቅር ኣይክእልን እዩ። ስለዚ ትብድልዎም ኣለኹም። ኣብልዕዎም፣ ኣስትዮም፣ ኣብልዎም፣ what for? ኦኬ፣ እንድሕሪ ኣነ ከም ኣደ መጠን፣ ከም ኣቦ መጠን ፍቕሪ ዘይምግቦ፣ እምነት ዘይምግቦ፣ ትምህርቲ ዘይምግቦ፣ ዘይሕቦ፣ እንድሕሪ ተጋግዩ ዘይእርሞ እንተ ደኣ ኮይኑ፣ እንታይ ወላዲ ደኣ ኣነ? ኣብ ዓለም ከምጾም ኣይነበረንን ያ። ድሕሪ ኣምጸዮም ከ? I have to be responsible። ሓላፍነተይ ከልዕል ኣለኒ። ስለዚ ነቶም ውሉድ ከዓ ክትድንግጹሎም ኣለኩም። ምድንጋጽ ዘይኮነ መሰሎም እዩ ንሳቶም ብፍቕሪ ክዓብዩ። መሰሎም እዩ ንሳቶም ከምቲ ምግቢ ትህብዎም ብኸም። እዚ ኣሎ፣ እዚ ናይ ጥምቀት ገለ ዝብል ቆልዓ ምጥማቕ ገለ መለ ገለ ምስ ዓበዩ ክጥመቕ ገለ ይብሎ። እሽ፣ እሽ፣ ማባይ። እንታይ? ግደፎ እሞ፣ ኣይተብልዓዮ፣ ኣይተስትዮ። ክሳብ ሃበኒ ክብለካ ግደፎ፣ ኣይትመግቦ። ጥምቀት ሲ ነፃ ህያብ እግዚኣብሔር እዩ። ስለምንታይ ኣነ እታ ዝኣምነላ ነፃ እግዚኣብሔር ዘይሂበኒ ውላደይ? እንድሕሪ ዘብልዖ፣ እንድሕሪ ዘስትዮ፣ እንድሕሪ ዝዓብዮ ኮነ፣ ዋታ እምነት ኣነ ዝኣመንክዋ፣ ኣነ ዝሞተላ፣ ንእግዚኣብሔር ዘፍቀርክዋ፣ ንውላደይ ከዓ ከምኡ ክህቦ መሰሉ እንድዩ፣ ግዴታ ናቱ እዩ። ከምዚ ይገብሩ ንኣሽቱ የጠምቁ። ኦፍ ኮርስ የጠምቁ፣ ቅዱስ መጽሓፍ እንድዩ ዝብለኒ። ተረዲኽኒ? ስለዚ ሲ፣ ንውላድኩም ንደቅኹም በጃኻትኩም ኣይትጨክኑሎም። ንስኻ ወዲ ኸዓ ንበዓልቲ ቤትካ ኣይትጨክነላ። ንበዓልቲ ቤትካ ክትብድል እንከለኻ ንርእስኻ ኢኻ ትብድል፣ ንውላድካ ኢኻ ትብድል። ኦኬ፣ ስለዚ ሰላምካ እህህ እናበልካ ክትነብር ኢኻ። እቲ ሰላምካ ሲ ተሰሪቑ ጠፊኡ ኣሎ ማለት እዩ። ብምንታይ? በቲ ኩነታት ንዛረቦ ዘምሰና እዩ። በቲ ኩነታት ናይ ግዜ፣ በቲ ከባቢኻ ዘሎ፣ በቲ ክውንነት ሓድሓደ ኣጋጣሚታት ብኡ ክትታለል የብልካን፣ ብኡ ክትንበርከኽ የብልካን። Be yourself። ገዛእ ርእስኻ ክትከውን ኣለካ። ምኽንያቱ ኣብዚ ገዛእ ርእስና ንኸውን የለን። እንዳከለ እንዳከለ ከምዚ ይገብር፣ ከምዚ ግበር፣ ዘይተሽንድሕዮ፣ እንታይ ዶ መሰልክ እንዲ በዓልቲ ስረ እንዲ ዋይ፣ እንታይ በዓልቲ ስረ? ስረ እንተገበርክ ሰብኣይ ዝኾንክ መሲሉኪ? ቦታኻ ሓዚ። ጓል ኣንስተይቲ ኢኺ። ኦኬ? ፈቃር ኢኻ ጓል ኣንስተይቲ። ኦኬ? ስለዚ ንሰብኣይ፣ ንሳትክን ደቂ ኣንስትዮ ከዓ ንሰብኡትክን ስረ ኣዕጥቕኦም። ሰበይቲ እያ ንሰብኣይ ስረ ተዕጥቖ። ፈልጦ ዲኽን እዚ? ንኣብነት፣ ኣብነት ከምፃልኩም ኣብዚ። ቢል ክሊንተን፣ ኦኬ፣ ንካልኣይ ግዜ ክምረፅ ፕሬዚደንት ናይ ኣሜሪካ ክኸውን፣ ሂላሪ በዓልቲ ቤቱ እያ ሓጊዛቶ። ምኽንያቱ ንኡ ይሓምይዎ ነይሮም። ከም ማንም፣ ኖ? ሰብ ዘይሕመ ሰብ የለን። ኦኬ? ምስታ ሴክሬታሪ ናቱ ይሓምይዎ ነይሮም። ኦኬ? ንዓ ፈትይዋ፣ ንዓ ገሌታ ዝብል ሃለውለው ነይሩ፣ ኖ? እንታይ ኢላቶ? እታ በዓልቲ ቤቱ ሂላሪ፣ ኖ? ሰይቲ ቢል ክሊንተን። ሂላሪ ጠበቃ እያ ነይራ። ኦኬ? ድምብርፅ ኣይበልካ፣ ምሳኻ ኣለኹ ኢላቶ። ዝብሎ ዘሎ ሃለውለው ኢላቶ። ተመሪፁ፣ ካልኣይ ግዜ ተመሪፁ። ታንክስ ቱ ሂላሪ፣ ንበዓልቲ ቤቱ። ስረ ኣዕጢቓቶ ዶ ኣየዕጠቐቶ? ንሳ ሕጂ ሽዑ ምስቶም ሆሆ ዝብሉ ዘለዉ፣ ምስኣቶም ኮይና ሆሆ ኢላ እንተደኸውን ካልኣይ ግዜ ኣይምተመርፀን። ሳላኣ ግን ተመሪፁ ካልኣይ ግዜ። ስለዚ እንታይ ክብል ኢለ፣ ንስኻትክን ደቂ ኣንስትዮ ኸዓ ንሰብኡትክን ንኣሕዋትክን፣ ኦኬ፣ ስረ ኣዕጥቕኦም፣ ሓግዝኦም። ምሳኻ ከምኡ ሓግዛ። ኦኬ፣ ይኣኽለኪ መስለኒ። ናይ ሓቂ ጽቡቅ ጌርኩም ገሊጽኩም ኣባቴዋ፣ ኣምላኽ ይባርኩም። Thank you። ናይ ሓቂ እሲ እታ ጸገም ናይ ኣብ ስደት ዘሎ ህዝቢ፣ እሲ እቶም ቆልዑት እዮም ሓደዳ፣ ኩሉ ኮይኖም ዘለዉ እሞ ኣብ ጸሎትኩም ዘክሩና። በዚ ድማ ጸቢቅኩም ምጹና ኢኹም። ተባረኹ። ቅዱሳን ኣይጋደፍ። ንሕና እውን ብዙሕ ግዜ እዞም ጓሶት ነፍሳት ኣውሮጳ ዘለና ኣብቲ ዓመታዊ ኣኼባና ኣርባዕተ መዓልቲ ኣኼባ ንገብር ኢና ብሓንሳብ። ቀንዲ ዘዛርበና፣ ዘብለና፣ ዘጉህየና ከኣ እዚታት እዩ። ተረዲኽኒ? ዘይንፈልጦ ወይ ከዓ ዘይንዛረበሉ ኮይና ኣይኮናን፣ ግን ትዛረብ ግን ሰማዒ እዝኒ፣ ኣዋህላሊ ልቢ፣ ሓንጎል ክህበና ኣሎ፣ ክህበኩም ኣሎ ንኩላትና። እሺ፣ ኣኔለይ። ብሩኻት፣ ሓንቲ ዕድል እሞ ክህብ፣ ሽዑ ናብ ሓኸላ ንሰግር። ሱቕ ሱቕ ኢልኩም ኣለኹም እውን። ሰላም ወሰናይ። ናዲክ ሚካ ሙሴ። ሚልካ ድያ? ሚልካ ሙሴ። ሚልካ ሙሴ። ኦኬ። ሰላም ወሰናይ ብሩኻት፣ ዝኾነ ሓሳብ ተለና፣ ሕቶ ተለና፣ ዲስካስ ንገብረሉ። ሰላም ወሰናይ ኣባ፣ ከመይ ኣምሲኹም? ኩልኩም ኣሕዋት ከመይ ኣምሲኹም? ሰላም፣ ሰላም ሚልካ። ተፈሊጥኩምን ኣለኹም ዲኹም ኣባ? ኖ። ንሃ በዓልቲ ቤቱ ንመርሃዊ ተስፋጼን እየ። ካብ ደቀምሓረ፣ ጓል ኣቦይ ትኩእ። ኦኬ፣ ትኩእ፣ ግሩም ግሩም። እንኳዓኒ እንኳዓኒ ዲኺ። እዛ ዓለምሲ ንእሽቶ እያ፣ ተራኽበካ እያ። ቆልዑ ነይርኩም፣ ሕጂ ዓብይኹም ሓዳር ገይርኩም ቆልዑ ወሊድኩም። ዝገርም እኮ እዩ። ምርኩስ ክንሕዝ። ግሩም ግሩም። ብጣዕሚ በዚ መፂኹምና ብጣዕሚ ደስ ኢሉና። መርሓባ። ብጣዕሚ ፅቡቅ ትምህርቲ ነይሩ፣ የቐንየልና ኣባ። ገንዘብኪ ገንዘብኪ ሚልካ። ሰላም። ኣብታሊያ ማይክ ናባኺ። ሰናይ፣ ከመይ ኣምሲኹም? እስማዕ ኣለኹ? እግዚኣብሔር ይመስገን ፓድረ ፒዮ። እግዚኣብሔር ይመስገን። ኣባ ብጣዕሚ ጥዑም ትምህርቲ ኣምሲኡ ብዛዕባ ግዜን ግሬትፉል ምዃንሲ፣ ከምኡ ናይ ኣጋጣሚ እግዚኣብሔር ይመስገን ምስ ሰርጎ ኣብ ቀጻሊ ዲስካስ ንገብረሉ ኣርእስቲ ኮይኑ ተመሲጥና ክንሰምዕ ኣምሲሉ። ክብሪ ንኣምላኽ ይኹን። ኣነ ኸዓስ ቁሩብ ውፅእ ዝበለት ክትከውን ትኽእል እንድያ፣ ግን ሎሚ ዘጋጠመትኒ ሞር ከኣ ክጸግበላ ዘይከኣልኩ ሓሳብ እያ። ምስ ግዜ እውን ትተኣሳሰር ስለ ዝነበረት እግዚኣብሔር ይመስገን። ሎማዓንትስ ብጸጋ እግዚኣብሔር ቅዳሴ ናይ ንግሆ ተሳቲፈ፣ ሕጂ ኣብ ፍርቂ ቅዳሴ ኑዛዜ ኣሎ። ሕጂ እንታይ ይገብር? ናይ ሓድሽ ዓመት ናይ ዕለት ናይ ክሪስማስ ብሓጺሩ ሲ ብዙሕ ሪጋ እዩ። መዓት ፊሊፒኖ ህንዲ ገለ ስለ ዝኾኑ እሶም እዮም ዝመልእዎ። ሓቂ ዘረባ ክብሪ ንኣምላኽ ይኹን። ሕጂ በቃ እስከ ሎማዓንቲ ናተይ ከላይ ኢለ ይጽጋዕ። ዳሕራይ እግዚኣብሔር ይመስገን ሰዓተይ ኣኺላ ምስ ኣተኹ እንታይ የጋጥም? እቶም ኣባሲ ኣባ ኒኮ እዮም ዝበሃሉ። እንታይ ይብሉኒ? ካብ ላይክ ላስት ታይም ሲ መዓስ ተናዚዝኪ? ኦኬ ሕጂ ሰለስተ ሰሙን ኮይኑ ኣሎ ገለ ምስ በልክዎም፣ ኦኬ እሞ ስምዕኒ ኢሉኒ። ላይክ ግዜኽስ ተጠቀምሉ። እግዚኣብሔር ዕድል ዝህበኪ ዘሎ ሲ ግዜኺ ንክትጥቀምሉ እዩ። ሰለስተ ሰሙን ጌርኪ ኣለኺ፣ ድሕሪ ሰለስተ ሰሙን እውን ክትምለሲ ኢኺ። ድሕር ኣብ ጸጋ እግዚኣብሔር ክትጸንዒ ተዘይፈቒድኪ ወይ ድማ በቃ ኣነስ ንእግዚኣብሔር ከኽብሮ እየ ሕጂ ሓጢኣት ኣይገብርን እየ ኢልኪ ናቱ ፍቓድ ክትቅበሊ ናቱ ንዑ ባህ ዘብል ነገር ተዘይጌርክስ ክትምለሲ ኢኺ ድሕሪ ሰለስተ ሰሙን። እግዚኣብሔር ስቲል መሓሪ እዩ፣ ክምሕረኪ እዩ። ድሕሪ ሰለስተ ሰሙን መጺ፣ ድሕሪ ሰሙን መጺ፣ ድሕሪ ክልተ መዓልቲ መጺ፣ it doesn't matter, like he will just always forgive you. ንዓኽስ ብምሕረት እዩ ዝደልየኪ እግዚኣብሔር። ግን እስኺ ኸ እቲ ግዜስ ትጥቀምሉ ዶ ኣለኺ ኢሎምኒ። Like every time ሲ it's new chance፣ ሓድሽ ዕድል፣ ሓድሽ ዕድል። Like every 3 weeks ተመጺኺ ሰለስተ ሰሙን ሓሓድሽ ዕድል ትወሃቢ ኣለኺ፣ ሓሓድሽ ጸጋ ትወሃቢ ኣለኺ። እስኺ ግን ትጥቀምሉ ዶ ኣለኺ? ኣብዚ ጉዕዞ እዚ ሲ ናብ እግዚኣብሔር ክትጥምቲ ወይ ናብ እግዚኣብሔር ክትቀርቢ ወይ ድማ ናብቲ ናይ ላዕሊ ጽዋዓ በቃ እግዚኣብሔር ኣዳሊልኪ ዘሎ ነገር ሲ ናብኡስ ትሰርሒ ዶ ኣለኺ፣ ትዓዪ ዶ ኣለኺ ኢሉስ እንድዒ ልበይ ተንኪፋትኒ ሓቂ ዘረባ። ብፍላይ እታ ድሕሪ ሰለስተ ሰሙን ወላ ተመሊስኪ ሲ እግዚኣብሔር እሙን እዩ ኣይለዋወጥን እዩ፣ ከም ሰብ ኣይኮነን፣ ክምሕረኪ ድሕሪ ሰለስተ ሰሙናት። ግዜ ጥራሕ ክትመጢ ዘለኺ እምበር ላይክ ግዜኺ ዘይትጥቀምሉ ዘለኺ እምበር ስቲል እግዚኣብሔር መሓሪ እዩ ዝበሉንስ ልበይ ሃሪማትኒ እሞ እንድዒ ኣባ ኣብዚኣ ቁሩብ ገለ ክትብሉና እግዚኣብሔር ሃበለይ። Thank you። ንጹር ተኾይኑ ሓሳበይ። እዋ ንጹር እዩ፣ ንጹር ከ ኣይኮነን። እንታይ መስለኪ? ኦኬ እቲ ግዜ ንዓና እንድዩ ልክዕ፣ እግዚኣብሔር ከኣ ወትሩ ግዜ መሓሪ እዩ። ፓፓ ፍራንቸስኮ፣ ኣነ እቲ ጽሑፋቶም ብዙሕ የንብብ፣ ድሓር ከኣ ይስዕቦም ነይረ። ንሕና ኢና ምሕረት ዘይንልምን ሃካየት እምበር እግዚኣብሔርሲ ብምሕረትሲ የንጀርብብ። ኩሉ ግዜ ምሕረትሲ ምሉእ ምሕረት ኣሎ እግዚኣብሔር ኣብ ዝኾነ ይኹን። ሓደ መዝሙር ነይሩ፣ ከም ዘለኽዎ ናባኻ ይመጽእ ዝብል፣ ቀደም ንሕና መንእሰያት ኣብ ዝነበርናሉ ከምኡ ዝብል መዝሙር ነይሩ። ሎሚ እንድዒ ኣላ ደየላን፣ ከም ዘለኽዎ ናባኻ ይመጽእ። ኣይፍንፍነናን እዩ እግዚኣብሔር። ተረዲእኽኒ? ስለዚ ጽቡቕ ኣለኺ ማለተይሲ፣ ንሶም እውን ብሓቂ ጽቡቕ ትምህርቲ እዮም ሂቦምኺ። ስለዚ ሲ ኣብ ዘድለየኪ ግዜ፣ ኣብ ኣነ ክናዘዝ እየ ዝበልክሉ ግዜ፣ ኣነ ምሕረት እግዚኣብሔር የድልየኒ እዩ ኣብ ዝበልክዮ ግዜ፣ ኩሉ ግዜ እግዚኣብሔር ቅሩብ እዩ። ንእኡ ሲ ግዜን ቦታን ኩነታትን ኣይፈልን እዩ። ስለዚ ኩሉ ግዜ 24 ሰዓት ሲ እግዚኣብሔር ሲ ድሉው እዩ ንክምሕረኪ እዮም ኢሎምኺ። ተረዲእኽኒ? ኩሉ ግዜ ድሉው እዩ። ስለዚ ኣብ ዝኾነ ግዜ፣ ኣብ ዝኾነ ግዜ፣ ንኣብነት ንሕና እቶም ካህናት ሕራይ ኣብዚ ኤውሮጳ ንገለን ብዙሕ ታሽሙ ኣይኮነን እምበር፣ ኣብቲ ገጠራት እንከለናሉ ኣነ በዚ ሽዕብ ሰለባ ነይረ፣ ትፈልጥዎ እንተኾንኩም ገለ ይኹን። ንኣብነት ፍርቂ ለይቲ ይመፁ ካብ ርሑቕ ዓዲ ስርዓት ከብፅሑና ክብሉ። ዝገርም እኮ እዩ፣ ዝገርም እዩ። ፍርቂ ለይቲ የተስኡና። ተኸይድ ሽዑ ላምባዲና ኣብሪህካ ቁልቁላፋ ደፊእካ እዩ። 1 ሰዓት ድዩ 2-3 ሰዓት ተኸይድ ነታ ነፍሲ ኣናዚዝካ ቅዱስ ቁርባን ስርዓት ከተብፅሓላ። ስለምንታይ? ግዜ ናታ እዩ፣ ግዜኣ ኣብቂዑ እዩ። እታ ነፍሲ ሲ ትኸይድ ኣላ። ስለዚ ክሳብ ክንደይ ክብርቲ ከም ዝኾነ እታ ነፍሲ እዚ ሓደ ምልክት ማለት እዩ። ተረዲኹምኒ? ስለዚ እግዚኣብሔር ኩሉ ግዜ ምሳና እዩ። ግን በቲ ሓደ ወገን ከዓ ክንጥንቀቕ ኣለና። ይቕረታ፣ ክንጥንቀቕ ኣለና። ምክንያቱ እግዚኣብሔር ክምሕረኒ እዩ ኢልካ ከዓ ጾርካ ሸለል እናበልካ ዒራ ክናዘዝ እየ፣ ኖ፣ ኖ። እዚ ከዓ ክንጥንቀቐሉ ኣለና። ስለዚ ንሕና ዝተኻእለና እናግበርና ምሕረት ንደልየሉ ግዜ፣ ኑዛዜ ንደልየሉ ግዜ። ኣቡና ቅዱስ ፍራንቸስኮስ፣ ሳን ፍራንቸስኮ፣ ኖ? ኣቦኦም ንፓድረ ፒዮ፣ ፓድረ ፒዮ ገርግላ ከምዚ፣ ኦኬ። ንፍራንቸስኮስ ኣሲዚ ኣቦና፣ ናይ ፍራንቸስካውያን ኣቦ፣ ሓደ ሌዮነ ዝበሃል ሰክረታሪ ናቱ ካህን ከኣ ነይሩ። ኦኬ፣ ከም ናዛዝን ከም ኣበ ነፍሲ ይወስዶ፣ ከም ናዛዝን ከም ሰክረታሪን ይጥቀመሉ ነይሩ። ቀጻሊ ከኣ ገሊኣቶም ቅዱሳን ከኣ በቃ ኣብ ሰሙኖም፣ ኣብ ሳልስቲ፣ ኣብ ክልተ ሰሙን ገለ ከኣ ይናዘዙ ነይሮም። ሓደ ካህን ኣለዉ ኣብዚ ዓዲ ዘለኹ፣ ኣነ ሚላን እየ ዘለኹ፣ ጥልያን እዮም። ንዓይ ንርእሰይ ሃኒጹኒ ኖ፣ እቲ ካህን፣ ኦኬ፣ ጥልያን እዩ። ሕጂ ክናዘዝ ይመጽእ። ኣንቱም ሰባት ኣይትኣምኑን፣ ኤቭሪ 2 ዊክስ ፍጹም ኣየሕልፋን እዩ። ኣብ ክልተ ሰሙን መሰጅ ይሰደለይ፣ ከተናዝዘኒ ግዜ ደለካ፣ ቀዳም እዩ ዝመጽእ። ግዜ ደለካ ኢሉ ጽሑፍ የጽንሓለይ። ቀዳም ንኩ ኣነ ካብ ቅዳሴ ወፂና ክመርጽ ከሎ ጽሑፍ ጸንሓኒ። ኦኬ፣ እዚ ሰዓት እዚ ገለ ምጻእ ይብሎ። ንዓይ ንርእሲ ሃፂኒ። ኣብ ክልተ ሰሙን ክልተ ቅነ፣ ክልተ ቅነ ኣየሕልፋን። ተረዲኽኒ? ስለዚ ሲ እግዚኣብሔር ሲ ክሳብ ክንድዚ ንዓና እሞ ክንጥቀመሉ ሲ ኣለና። ኣኹል ኢለ ከርጉዶ ኢለ ነቶም ዝበለኹ እዩ። ይማ። ኣሜን። እግዚኣብሔር ሃበለይ ኣባ፣ ቴንክ ዩ። መርሓባ። ምቡራሃት ግዜና እንዳኣኸለት እያ። ዝኾነ ሓው ወይ ሓፍቲ መዝሙር ብድሌት ክዝምረልና ዝኽእል እንተሎ ዕድል ክህብ ናብ ሓኸለ መሳገሪት ትኾነና። ህድኣተይ ግዜ ተለኪ ኣብ ጥዕም ቦታ ተለኺ ሓንቲ መዝሙር ክትዝምርልና። ሰላም ወሰናይ ህድኣት። ሰላም ወሰናይ ሆሲታይ። ሰላም ወሰናይ። ኣራይ። Thank you. ብዙሕ ዘንጸባርቕ ናይዛ ዓለም ክብረት፣ ንልቢ ዝማርኽ ንዓይኒ ዘብለጭልጭ፣ ናይ ሓጢኣት ማዕበል ዝመልኦ ስፍራ፣ ኣይመርጾን ኣይደልዮን ኣይብህጎን እቲ ኩሉ ክብረት። ቤትካዩ ካብ ኩሉ ዝበልጽ፣ ካብ ወርቅን ብሩርን ዝምረጽ። ኣነ እውን መሪጸ ንዓኻ፣ ኣይፍለን፣ ኣይፍለን የሱስ ኣይፍለን ካብ ጥዑም ሕቑፎኻ። ኩሉ መሊኡለይ ብስጋ ዘድልየኒ፣ ዝና ክብረት ዓለም እንተኸበበኒ፣ ንስኻ ዘይብሉ እንተሰፍሐ ናብራይ፣ ከንቱዩ መርገምዩ ሓዘን እዩ ዝኸፍአ መከራ። ቤትካ እዩ ካብ ኩሉ ዝበልጽ፣ ካብ ወርቅን ብሩርን ዝምረጽ። ኣነ እውን መሪጸ ንዓኻ፣ ኣይፍለን፣ ኣይፍለን የሱስ ኣይፍለን ካብ ጥዑም ሕቑፎኻ። ፍቓድካ ምፍጻም ጥራዩ ድልየተይ፣ ግብርኻ ምስ ገበርኩ ክትዓግብ እያ ነፍሰይ። ሕጅስ ከም ቃላትካ ምንባር ይሕሸኒ፣ ንሱዩ፣ ንሱዩ፣ ንሱዩ ውሽጠይ ዘዕግበኒ። ቤትካዩ ካብ ኩሉ ዝበልጽ፣ ካብ ወርቅን ብሩርን ዝምረጽ። ኣነ እውን መሪጸ ንዓኻ፣ ኣይፍለን፣ ኣይፍለን የሱስ ኣይፍለን ካብ ጥዑም ሕቑፎኻ። ከምቶም ዘኽበሩኻ ዓበይቲ ቦታተይ፣ ኣነ እውን ከኽብረካ ጥራዩ ድሌተይ። ክርእዮ ገኒኑ እቲ ዓቢ ስምካ፣ ድሌተይ እዚዩ፣ እዚዩ ኣቦይ ከኽብረካ። ጎይታዩ ካብ ኩሉ ዝበልጽ፣ ካብ ወርቅን ብሩርን ዝምረጽ። ኣነ እውን መሪጸ ንዓኻ፣ ኣይፍለን፣ ኣይፍለን የሱስ ኣይፍለን ካብ ጥዑም ሕቑፎኻ። ቤትካዩ ካብ ኩሉ ዝበልጽ፣ ካብ ወርቅን ብሩርን ዝምረጽ። ኣነ እውን መሪጸ ንዓኻ፣ ኣይፍለን፣ ኣይፍለን የሱስ ኣይፍለን ካብ ጥዑም ሕቑፎኻ። ኣይፍለን፣ ኣይፍለን የሱስ ኣይፍለን ካብ ጥዑም ሕቑፎኻ። እግዚኣብሔር ሃበለይ፣ እግዚኣብሔር።